ሰላም ዝኸበርክንን ዝኸበርኩምን ኤምባሲ ሚድያ እዚ ቀፂልና ነቕርቦ ዘለና ካብ ዕለት 18 ግንቦት ክሳብ 24 ግንቦት ከምቲ ኩላና ንከታተሎ ዘለና ወትሩ ንኩሉ ድልዋት ኣብ ትሕቲ ዝብል ሃገራዊ ቴማ እዩ ዝፅምበል ዘሎ። ብምክንያት ናይ ኮቪድ-19 መደባትና ከምቲ ልሙድ ኣይኮነን፣ ብቨርቹዋል ብኣገልግሎት ቴሌቭዥን ኤርትራ ብኤምባሲ ሚድያ ብኤሪ ኤክስፕረስ ሚድያ ብኩለን ናይ ሶሻል ሚድያ ኣካላትናን ናይ ዜናን መርበብ ሓበሬታን እዩ ዝፅምበር ዘሎ ሞኒ እንኳዕ ናብ መበል 30 ዓመት ፅምብልና ፅነት ኣብፅሓና ሕቶታት ክህልወኩም ይኽእል እዩ። ርእቶታት ስደዱልና ናብ ኤምባሲ ሚድያ ኣት ኤርትራን ኤምባሲ ዩኬ ዶት ኦርግ ብተገዳስነት ኢና ንከታተሎ ዘለና ርእቶታትኩም። ኣብዚ ካልኣይ ክፋል ኣብዚ ኤርትራን ዓለምናን ንዶክተር ተኸስተ ገብራይ ምሳይ ኣብ ስቱድዮ እዩ ዘሎ። ዶክተር ዘርኣይ ወልደ ሂወት እውን ካብ ሊቨርፑል ኣብ መስመር ምሳይ እዩ ዘሎ። ኣብ ምዕቃብ ናፅነት ትማሊ ተዘራሪብና ሕጂ እውን ኣብ ምምፃእ ናፅነት ኢና ትማሊ ተዘራሪብና ኣብ ምዕቃብ ናፅነት እውን ዝሕሪ 91 ስካብ ዝሕጂ 221 ዝነበረ ኤርትራን ዓለምናን ኤርትራን ዞባ ቀርኒ ኣፍሪቃ ቁሩብ ክንዝቲና ማለት እዩ። ስለዚ ደጊመ ዘመስግነኩም። ድሕሪ 91 ኤርትራ እቲ እስካብ 97 ዝነበረትሉ ዳርጋ ብቁጠባ ትሪኦ ከለካ ዳርጋ 89% እያ ኣዕብያ ዳርጋ እቲኣ ኣብ ፀሊም ኣፍሪቃ ሲንጋፖር ኣብ ቅርኒ ኣፍሪቃ ኣብ ፀሊም ኣፍሪቃ ትበሃለሉ ዝነበረት ኣብነታዊት ሃገር እያ። 91 ናፅነት ምስ ረኸበት ኤርትራ ዳርጋ ናይ ዜና ማዕከናት ንኤርትራ ብከመይ ዝጥምታኣ ነራ? ዶክተር ተኸስተ ብኣኻ ክጅምር። ድሕሪ ነፃነት ብዙሓት ሃገራት ይኹን ሚድያ ገበርቲ ሰናይ ኩሉ ኣወንታዊ ዝኾነ ኣረኣያ እዩ ነይሩ ኣብ ኤርትራ። ንኤርትራስ ኩሉ ብፅቡቅ ዘልዕላ እንተዘይኮይኑ ብሕማቅ ዘልዕላ ኣይነበረን። ድሮድሮ እቲ ናይ ሬፈረንደም ውፅኢት ተቐቢሉ ከም ሃገር ኮይናስ ኩሉ ሰብ ከም ሃገር ዝተቐበለላ ግዜ እዩ ነይሩ ክብል ይኽእል። ማለት ሬፈረንደም ዳክትብ ዘለካ ሬፈረንደም ሓደ ዓብይ ኣርእስቲ እዩ ንገዛ ርእሱ ኣብ ታሪክ ህዝቢ ኤርትራ። ዶክተር ዘርኣይ 1980 እዩ ዝባ ግንባር ንሬፈረንደም ሓሲቡ ኣብ 1993 ድማ ተግቢርዎ ዳርጋ ሙሉእ ህዝቢ ኤርትራ ድማ 99.9 እዩ እወ ንናፅነታት ኒፁ። እንታይ ትዕዘብ ሽዑ እንታይ ትዘክሮካ እንታይ ነፀብራቅ ክትወና ትኽእል? እቲ ረፈረንደም ናይ ብሓቂ ዘገርም ተሳትፎ ይነርቦ። ኣነ ኣብ ላንደን መፅ ማሪሰ መጀመርያ ግዜ ብኤርትራውነት መፀሉ ዝካልፉ ክቶታት ይነሩ ማለት እዩ። እቲ ረፈረንደም ከዓ ዓለምለካዊ ተቐባልነት ነቲ ብሓይሊ ብክንደይ መከራን ጥፍኣትን ዝተረክበ ነፃነት ብዓለም ተቐባልነት ንክረክብ እድል ሂብዎ እዩ። ከምዚ ተኸስተ ዝበሎ ከዓ ኣብቲ እዋን እቲ ብዛዕባ ኤርትራ ዝነበረ ኣረኣያ ኣወንታዊ ነሩ ክበሃል ካል ኣወንታዊ ከዓ ንቁሩብ ዓመታት ተፅሉ ድሕሪ ግን ናት ወርጠኢና ንዑ ንምቕያር ከዓ ሕጂ ምናልባት ክግበር ዘለዎ ፓልሲ ማለት እዩ። ምናልባሽ እንታይ ኢና ንብል ዘለና ኣብ 91 ናፅነት ወፂኢ 93 ሬፈረንደም ሃገረ ኤርትራ ዳርጋ ብ99.9 እወን ናፅነት ኣድሚፁ ዞባ ቀርኒ ኣፍሪቃ ብፍላይ ድማ ኣብ መንጎ ኤርትራን ኢትዮጵያን ዝነበረ ድማ ከምዚ ናይ ስጡም ዝኮነ ዝምድና ብዞባ ቀርኒ ኣፍሪቃ ድማ ኢጋድ መፅዩ። ዶክተር ተኸስተ ናይ ኢጋድ ኤክስኪቲቭ ጀነራል ወይ ሴክረታሪ ካ ነርካ። ኣብዚ እውን ሓደ ፅሑፍ ኣሎ እዚ ናይ ሪጅናል ኮኦፕሬሽንስ ተባሂሉ ዝወፀ መጋዚን ኣሎ። ነዚ እውን ሓደ መዓልቲ ብሰፊሑ ክንኮነና። ግን ዶክተር ተኸስተ ነቲ ሪኦርጋናዜሽንስ ወይ ነቲ ዳግማዊ ውዳበ ናይ ኢጋድ ኤርትራ ኣብ ተራ ተፃዊታትሉ ዝበሃል ዘረባ ኣሎ ብከመይ ትገልፆ? እንታይ ትዝክ እንታይ ተካፍለና ኣብኡ ኣብ ዝነጥ እዚ እዚ ዝበሃላ እዚ ልክዕ እዩ። ኢጋድ ክምስረት ከሎ 1986 ኤርትራ ገና ኣብ ቃልሲ ከላ። ንምንታይ ልዩ ተመስሪቱ? ንደርቂ ንምክልኻል። ተደጋጋሚ ደርቂ የጋጥም ስለዝነበረ ናይ 84 ንዝክሮ ኢና ኩላና
ነዚ ሲ ዘን ሃገራት ዚአን ብሓደ ኮይነን ክቃለሶኦ ክእላ ዶ ተባሂሉ ተመስሪቱ ኤርትራ ኣባል ምስ ኮነት ድሕሪ ነፃነት እዚ ናብ ስፍሕ ዝበለ ዕብ ዝበለ ምሕዝነት ንቀይሮ ኢላ ዘንቀለት ሓሳብ ኤርትራ እያ ብኣረይ ሕራይ ተባሂሉ ኢትዮጵያ እውን ደጊፋቶ ሽዑ ፅቡቅ ምሕዝነት ስለ ዝነበረ ኢትዮጵያ እውን ደጊፋቶ ሪቫይታላይዜሽን ኦፍ ኢጋድ ብኣሪ ገበር ተባሂሉ ኮሚቴታት ቆይመን ሰለስተ ኮሚቴ ቆይመን ሓንቲ ናይ ነቲ ቻርተር ዝነበረ እንደገና ትፅሕፍ ተርቅቕ ሓንቲ ነቲ ቅርፂ ናይ ኢጋድ ከም ሓድሽ ትነድፍ ሳልሰይቲ ድማ እዚ ዞባ እቲ ቀንዲ ሽግሩ ግርጭት ስለ ዝኾነ ኣፈታትሓ ግርጭትን ሰብኣዊ ጉዳያት ከመይ ክትሓዝ ዝብል ሳልሰይቲ ድማ ሰለስተ ኮሚቴ ቆይመን ኤርትራ ነተን ክልተ ዝመርሓተን ኤርትራ እያ ዘካየደተን ተናይ ቻርተር ምንዳፍን እቲ ቅርፂ ናይ ኢጋድ ዘቕረበቶ ኩሎም ኣብ መወዳእታ ዘቕረቦ እቲ ናይ ኤርትራ እዩ ስለዚ ዓብ ክፋል ዓብ ፅልዋ ዝገበረት ኤርትራ እያ ግን ኢትዮጵያ እውን ሽዑ ፅቡቅ ምሕዝነት ስለ ዝነበረ ፅቡቅ ጌራ ደጊፋቶ ኣብቲ ምፅዳቕ ናይቲ ቻርተር ኩሎም መራሕቲ ኣብ ዘለዎ ክፀድቕ ክኢሉ ብኡን ብኡን ፀሓፊ ናይ ኢጋድ ዝነበረ እቲ ናቱ ናይ ስራሕ ዕድመ ስለ ዘእከለ ብሓድሽ መንፈስ ሓድሽ ፀሓፊ ከዓ ነቕርብ ተባሂሉ በኣር ኤርትራ ደይተቕርቡ ተባሂሉ ኤርትራ ኣቕሪባ ጅቡቲ እውን ሱዳንን ሰለስተ እየን ኣቕሪበን ኤርትራ ንዓይ ኣቕሪባትኒ ኣብቲ ኢንተርቪው ድማ ኣነ ተመሪፀ ማለት እዩ ክንዲ ኤርትራ ስለዚ ከምዚ እዩ ነይሩ እቲ ተራ ናይ ማዓስ ዓመት መረት ኢኻ ሽዑ ፀሓፊ ናይ ኢ996 ተመሪፀ ክሳዕ 2000 ድማ ኣገልግለ 4 ዓመት 1996 እውን ክቡር ፕረዚደንት ኢሳያስ ኣፈወርቂ ንለንደን መፂኡ ነይሩ ኣብ ቻተም ሃውስ እውን ሓደ ሰፊሕ ሰሚናር ኣቕሪቡ ነይሩ ብጆን ስኖው እዚ ናይ ቻነል 4 ዘሎ ሕጂ ጋዜጠና ስዩ ቸር ዝገብሮ ነይሩ ኣብ ሰነድና እውን ከነቕርቦ ኢና ዶክተር ዝረኣይ ተሳቲፍካ ነርካ ርሽዑ ኣብዚ ኣብ ለንደን ኣተሳትፍካ ዶክተር ተኸስ ኣስመራ ነርካ ፅቡቅ እንታይ ምባል እዮም እቲ ዲፕሎማስያዊ ዝምድና ኣብ ዞባ ቀና ኣፍሪቃ ነዚ ኢጋድ ዘልዕሎ ዘሎ ፀሓፊ ናይ ኢጋድ ኮይንካ ዳርጋ ፅልዋ ናይ ኤርትራ ሲ ብዞባ ደረጃ ናይ ምስራሕ ናይ ብሓባር ናይ ፓርትነርሽፕ ኮይንካ ንቅድሚት ናይ ምጥፋእ ዳርጋ ፖሊሲ ናይ መንግስቲ ኤርትራ ሩ እዩ ነይሩ ኣብዚ ፖሊሲ እዚ እውን ከምዚ ትገልፆ ዘለካ ከም ፀሓፍ ኮይንካ ኢጋድ ትሰርሕ ኮልካ መጀመርታ እንታይ ፀገማ ተጓልፈካ ነይሩ ዶክተር ትኸስ ኣነ እቲ ፅቡቅ ነገር ብወገን መንግስቲ ኤርትራ እቲ ተዋህበኒ ምዕዶ ንኩለን ሃገራት ብማዕረ ጌርካ ኣገልግል ንዓና ፍሉይ ረብሓ ክተምፃልና ኣይትፃዓር ግን ኣብ ዞባዊ ምትሕብባር ንኣብነት መገድታት ኣብ ምስራሕ ካብ ሓደ ሃገር ናብ ሓደ ሃገር ዝወስደና ካብ ኤርትራ ክሳብ ንማእከል ኣፍሪቃ ዘኺደና ወይ ብናይ መገድታት ንምስራሕ ፋንዲን ናይ ምርካብ ወይ ኣብ ናይ ባሕሪ ማሪታይም ምትሕብባራት ዝኣመሳሰለ ንክፅዕር ምዕዶ ተዋሂበኒ ብኡ ሰርሕ ነይረ እንታይ እቲ ፀገም ኣብ ከምዚ ዓይነት ኢጋድ ዓይነት ውድብ እተን ሃገራት ኣብ ዓደን ክትገብረለን ጥራሕ እየን ዝደልያ እቲ ናይ ኤርትራ ግን ኣብ ካልእ ግበር ኣባና ኣይትግበር ዝብል ሰፊሕ ኣረኣያ ዘለዎ እዩ ንዓይ ንሱ ብጣዕሚ ሓጊዝኒ ምክንያቱ ብነፃ ኮይነ ንኩለን ከገል ዋላ ኣብቲ ፖለቲካ እውን ፖለቲካ መዳያት ሕጂ ክገልፆ ዘየድሊ ነገራት ገለ ሃገራት ሕጂ ምስ ኤርትራ ኣረክበና ከምዚ ዝብላ ቀራርበና ዝብላ ነይረን እቲ ተሓሕዛካ ብማዕረ ሓዞ ንኩላና ብማዕረ ኣገልግል ዝብል ፀቡቅ ምክሪ ስለ ዝነበረ ንዓይ ሓጊዝኒ እቲ ዘጋጥመን ነበረ ሽግር ንኣብነት ንሓደ ኣባል ሃገር ወዲ ሓንቲ ሃገር ደሞዝ እንድሕሪ ኣጉዲልካሉ እዚ ኣይግባኣካ እዚ ዝግባኣካ ኢልካ በቲ ዝወፀ መምርሒ እንድሕሪ ከይድካ እቲ ሃገር ትበኣሰካ እዚ ወዲ ዓድና ስለ ዝኾነ እዩ ከምዚ ጌርካ ይኹም ዝኣመሰለ
የጋጥመካ ንኣብነት ሓደ ግዜ ሓንቲ ዜጋ ናይ ሓንቲ ሃገር ንሽዱሽተ ወርሒ ጥራሕ ስራሕ ተቆፂራ ነይራ። እቲ ናታ ዝድሊ ዝነበረ ሞያ ናይ ሕጊ እዩ። ንሽዱሽተ ወርሒ ከተማኽር ተቆፂራ ዳሕራይ ሰለስተ ወርሒ ድዩ ኣናዘር ሽዱሽተ ወርሒ ተወሲኹላ ሰለስተ ወርሒ። ግን ኣነ ኣቐዲመ ኣብቲ መፅእ ዘላ ግዜ ኣይነ ናወ ሓልክን ኢና ኢለ ኣፍሊጠ እያ። ዳሕራይ ካብ ሚኒስትራት ተደው ኢሉለይ ካብ ሚኒስትራት ተደው ኢሉ ካብ እቲ ድምልከታ ፎካል ፐርሰን ትበሃል ዓብዪ ክስታይ ገይሮም ጉዳይ ድሓር ኣነ ኢለዮም ድሓን ኣብ ኮንጎ እዚ 98 እዩ ነይሩ ኣብ ኮንጎ ኣኼባ ናይ ኮሜስ ኣሎ ሽዑ ክንራኸብ ስለ ዝኾና ኣብኡ ደይ ንዛረብ ኢልዮ ነቲ ሚኒስትር። ግን ሓደ ሓደ ነጥብታት ፅሒፈሉ ፅሒፈ ቀሪበ ድሓር ኣብኡ ምስ ረኸብክዎ ጅቡቲ ክመፅአ ኢሉኒ ብዛዕባ እዚኣ ጉዳይ እዚኣ እዚ ሓንቲ ዜጋና ካብ ስራሕ ተወፅእ ኣለካ ሞ ጅቡቲ ክመፀካ የሉ። እቲ ከዓ ሓደ ካብቶም ጃያንት ዝበሃሉ ሚኒስትራት ዝፍራሕ ገለ ሰብ ከመንቆሊሒሉ ኣይሪኦን እዩ። ድሓር ድሓን ኣብኡ ንረኸብ ኮንጎ ከድና ተረኪብና ሂበየተን ወረቀት ዝትብለን ዘለካ ፅቡቅ እዩ ልክዓ ኣለካ እቶም ንዓይ ዝበሉኒ እቶም ናተይ ሰራሕተኛታት ግን ከምኡ ይኮነን ኢልኒ መሳቶም ኣጋጊሙካ ኢልዮ ድሓን ሞ ተቐቢለ ኣለኹ ኢል ድሓን ንድሕሪ ሳውና ብነፃ ደሊካ ግን ጅቡቲ ንዓይለዮ ጅቡቲ ውዑይ እንድዩ ኣብ ጁላይ ድሕሪ ብናፃ ሳውና ደሊካ ጅቡቲ መፅ ትኽእል ኢካ ግን እዚ እዩ ትፋክት ኢለዮ ብኣቦኡ ግን ወዲእና ሕጂ ከምዚታት ትርኪ ምርኪ መንግስቲ ኤርትራ ግን ኣብዚታት ኣይኣቱን እዩ ሓቂ ዘረባ መንግስቲ ኢትዮጵያ እውን ድሓን ነይሩ። ፅቡቅ ብዛዕባ ኣብ ከምዚ ዓይነት ትካል ከም ኢጋድ ከም ኣፍሪካ ዩኒን ከም ዩናይትድ ኔሽንስ ከም ካልኦት ናይ ዓለም ትካላት ዓቕሚ ሰባት ኣብ ምምልማል እስካብ ክንደይ ኣገዳሲ እዩ ትብሎ? እዚ ፅቡቅ ሕቶ እዩ ብጣዕሚ። ምምልማል ኣብኡ ምእታው ዜጋታትካ ኣገዲሱ ፀቢቑ ኣገዳስን ክሕሰበሉ ዝግብኦን ክስራሓሉ ዘለዎን እዩ። ምክንያቱ ፅባሕ ንግሆ እሳቶም እዮም ንዓኻ ዝከላኸሉልካ። ንኣብነት ብዙሕ ግዜ ሕጂ እንታይ ይበሃል እዩ ዩኤን ኣንፃርና እያ ዝብል ዘረባ ንኣብነት ሰሚዓ ሕጂ ኣነ ኣብ ኣፍጋኒስታን ናይ ኤፍ ኦ ሬፕረዘንታቲቭ ከለኹ መብዛሕትናቶም ናይ ዩኤን ሓለፍቲ ሕጂ ዝነበርና ካብ ሳልሳይ ዓለም ዝመፃና ሃገራት እዩ ካብ ሳልሳይ ዓለም ሃገራት ዝመፃና ኢና። ሕጂ እቲ ትርግታ ናይቲ ሃገር ትሕግዞ ትደሊ እውን ትፈልጥ እያ። ግን ነቲ ሃገር ዘይጠቅም ሕቶ እውን ክለዓል ከሎ ንሕና ንከላኸል ነርና ዋላ እቲ ዓደያ ይኹን ኣነ ከላኸል ክንዲቲ ተወኪለሉ ዘሎ ዓዲ ከምዚ ትበልዎም ብመረዳእታ ሕጂ ክገልፀልካ ሓደ ግዜ ገለ ሓገዝ ይገበር ገለ ተባሂሉ ከምዚ ፕሮጀክት ክንገብር ደሊና ኢሉ መንግስቲ ባዕሉ ፕረዚደንት ናይቲ ዓዲ ዝመርሖ ኣኼባ እዩ በዓል ወልድ ባንክ ገለታት ክስታ ይገብሮ የናእስዎ እዚ ይግባኣኒ ገለ ድሓነ ሓፊለ ሓደ መንግስቲ ኣብ ገዛ ዓዱ ድላዮ ክገብር ኣይክእልን። ሕጂ ከምዚ ኢሎም ክከላኽልልካ ስለዝኽእሉ ኣፍልጦ ናይ ዓድካ ምስ ካልእ ክዘርብሑ ስለዝኽእሉ ንሕና ከምኡ ክህልወና ይግባእ እዩ። ሕጂ ንሪኦ ዘለና ናይ ዶክተር ቴድሮስ ኣድሓኖም ኣብ WHO ንሪኦ ኣለና ክሳብ ክንደይ ነዚ ኣብ ሞት ገምገም ሞት ዘሎ ወይ ገምገም ኣብ መቃብር ዘሎ ወያኔ ዝከላኸለሉ ዘሎ ንሰምዖ ኣለና። ኣነ ብደቂቕ ዝከታተሎ ጉዳይ ኣይኮነን ግን ይርዳኣኒ እዚ ሰብዚ ንዓታቶም ብተገዳስነት ከም ዝሰርሓሉ ስለምንታይ ኢንቨስት ገይሮም ማለት እዩ እዚኣቶም ኣውፊሮም ወፍሪ ገይሮም ንሕና ከዓ የድልየና እዩ ዜጋታትና ኣብ ተፈላለየ ናይ ሕቡራት ሃገራት ውድባት ድዩ ናይ ፋይናንስያዊ ትካላት ድዩ ዓበይቲ ኤንጂኦታት ድዩ ከኣቱ ብመንግስትና እውን ክድፍኣሉ ዝግባእ ጉዳይ እዩ ይብል ኣነ። ፅቡቅ ዶክተር ዘርኣይ እዚ ንርዕሎ ዘለና ኣርእስቲ ኣብ ዓቕሚ ሰብ ምምልማል ምዕባይ ኣገዳሲ ምዃኑ ርዱእ እዩ። እስካብ ክንደይ ኣገዳሲ ትብሎ ዶክተር ዘርኣይ እንታይ ርእቱ ካብዚ? ኣነ ብናይ ጥቀስተ ተመክሮ የብለይኒ ከም ኣማሓዳሪ ወይ ግን ከም ኣብ ናይ ሕቡራት መንግስትታት ኤፍ ኦ ከም ኮንሳልታንት
ማሓሲር እዋና ሰሪሐ ናይ ማሕበር ኤውሮጳ እውን ከም ኮንሳልታንት ማሓሲር እዋና ሰሪሐ ኣብኡ ተዓዘኮ ነገር እንተልዩ እንታይ እዩ ብሕልፍያም ናይ ሕቡራት መንግስታት እቶም ሓለፍቲ ናይ ዲፓርትመንት ሓለፍትታት ብመንግስቶም ዝተሰሚዩ ሰባት እዮም። ሕጂ ንኣብነት ሓደ ተዓዘኮ 1993 ንክልተ ወርሒ ዝኸውን ናብ ፊሊፒንስ ከም ኮንሳልታንት ከይደ ተላእኸ ነረ ላቦራቶሪታት ንምምስራትን ክኢላታት ንምዕላምን ተዓዘኮ ግን ፖለቲካ ኣለዎ እቲ ሓገዝ ንፊሊፒን ዝውሃብ ሓገዝ 10 ዓመት 20 ዓመት ዝገበረ ፕሮጀክት ኮይኑ ሕልኽልኽ ዘለዎ እዩ። ሕልኽልኽ ማለት እንታይ እዩ? ነቲ ሃገር ዝከላኸላ ሓይሊ የድልያ እዩ ማለት እዩ ኣብቲ ሕቡራት መንግስትታት እሞ ናትካ ደቂ ሃገር ካብኡ ዘለዉ ስለ ዘለዉ ይከላኸሉ ኢካ ማለት ኣይኮነን ክከላኸሉ ኢልካ እውን ይኽእሉ ኹም ግን ኢትዮጵያውያን ስለዝኾኑ ኢትዮጵያ ከራኽሩን ኣለዉ ማለት እዩ ኣይኮነን። እንታይ እዩ ዘድሊ ድኣ ክኢላታትካ እንተልዮም እሞ ብዛዕባ ሃገሮም ብቕሉዕ ዝዛረቡ እንተደኣ ኮይኖም ካበይ ኢኻ ክብልካ ከሎ ኤርትራዊ እየ ኤርትራ በየላ ከም ዘላ ሙቲ ስኻ ትገልፆ መግለፂ ከዓ ተቐባልነት ዘለዎ ብመርትዖ ዝተደገፈ እዘይኮነ ግን ናይ እንታይ ሽሙ ዘለዎ እንተ መርትዖ ዘይብሉ ኮይኑ ሰብየት ድጋፍ ኣይትረክብኒ ኢኻ እንተ ፖለቲካ መርገፂ ራእይ ዘለዎ ኮይኑ ኣይትረክብኒ ሓገ ኣይትረክብኒ ኢኻ ግን መርትዖ ዘለዎ ምስኻማን ከም ክኢላ ከም ፈላት ተቐባልነት እንተልይካ ማለት እዩ። ማለተይ ንሓደ ሰብሲ ስጋዕ ክንደይ እዩ ብዛዕባ ዘፍልጠት ዘለዎ ዝዛረቦ ዘረባስ ክረጥብ ዝኽእል እዩ ንክትበሃል ሲ ምሁራት ክህሉ ከዓ ኣድላይ እዩ። ኩሉ ምሁር ብዛዕባ ሃገሩ ሓሊ ማለት ኣይኮነን ግን ኩሉ ምሁር ሲ ኣብ ስነ ፍልጠት ዝተመስረተ ሓቅነት ክዛረብ ዝኽእል እንተ ኮይኑ ሓጋዚ እዩ። ኤርትራ ከዓ ዓቕሚ ምሁራት ውሕዳት ኣይኮኑ ኣብ ደገ ዘለዎ ኤርትራውያን ውሕዳት ኣይኮኑ ግን ነዞም ኣብ ደገ ዘለዎ ኤርትራውያን ሲ ከመይ ኢሎም ይፅርነፉ ከመይ ኢሎም ተሓባበሩ እዩ ትሕቶ ዘሎ እዚ ክድፋኣሉ ዘለዎ መፅናዕ ተገይርዎ ሲ ንኤርትራውያን ኣብ ደገ ዘለዎ ዝተዓቕምናት ከመይላ ኢና ነጣምሮ ብዛዕባ ኤርትራ ከይትዛረብ ዲካ ኣብ መሳርሕትካ ክንፅድም ዝበልክዎ ኣብ ስራሕካ ብዛዕባ ሃገርካ ንክትዛረብ ኮንካ ሙስኻ ከምክኢላ ከዓ እንተቲ መሳርሕትካ ዝበልጡካ ኮይኖም ሓቂ ትዛረብ ከምዝኾንካ ዝኣምኑካ ኮይኖም ክሕግዙካ ክእሉ እዮም። ኣብዚ ግን ሓንቲ ሕቶላ ትመፅእ ንኣብነት ኣብ ናይ ትማሊ ዘተና ምስም ክልቸኹም ክገብር ከለኹ ብዛዕባ ዝምድና ዕርክነትን ኢንጌጅመንት ኣዕርኽቲ ምፍጣር ፍሬንድስ ኦፍ ኤርትራ ገሌና ንዛርብ ነርና ኢና። ስለዚ ኣብ ደረጃ ናይ ዕርክነት እንተመፅኢኻ ሞያዊ ዓቕሚ ዘለካ ሰብ ዓርክኻ እንተጌርካዮ ምሳኻ ትሰቲ ምሳኻ ትፈልዕ ሽግርካ ዝፈልጥ ዝርዳእ እንተኮይኑ ዝያዳ ዝርዳእካ ኮይኑ ስማዕካ ንኣምነት ነዚ ንኣምነት ኣብ ኢንተርናሽናል ኦርጋኒዜሽን ተወሲድካዮ ንኣምነት ኣብ ኣፍሪካን ዩኒየን ዘሎ ኣብ ዩናይትድ ኔሽንስ ዘሎ ኣብ ኮሜሳ ዘሎ ዓርክካ እንተጌርካዮ ኣብቲ ሶፍት ዲፕሎማሲ ሓጋዚ ዶ መስለካ ዶክተር ዘርኣይ ኣብ እንታይ ዲቶካ ሳማዕ ሓቂ እዩ። ዓርክካ ንክትገብሮ ሲ ክኣምነካ ማለት እዩ ትካ ትዛረቦ ዘረባስ ሓቅነት ዘለዎ ክኣምነካ ዓርክካ ክትገብሮ ማለት እዩ ዓርክካ ንክትገብሮ ከዓ እስኻስ ቃል ተኸብር ሰብ ከምኳንካ እሙን ከምኳንካ ከተመስክር ኣለካ ማለት እዩ ግብራ ንሕና ከዓ ፅቡቅ ባህርያት ኣለና ንና ካልቸር ቀሊል ኣይኩም እቲ ናልባት ናተይ ዕድመ ዘሎ ዝሓለፈ ማለት እዩ ሕጂ ዘሎ ዕድመ እውን ኣምሹር እቲ ንሕና ካልቸር ሲ ፅቡቅ ካልቸር ስለ ዘለና ብቁሉዕ ዕርክቲ እንተ ፈጢርካ ሲ ክርዱእ ካ ክእሉ እዮም ማለት እዩ። ዶክተር ተኸስተ ኣብዛ ነጥቢ እዚኣ ከም ፀሓፊ ናይ ኢጋድ ነዚ ንዛረበሉ ዘለና ማለት ምስተፈላለዩ ሚኒስትራትን ሓለፍትን ሰሪሕካ ኣለካ ኣብ ደረጃ ዕርክነት ኣብ ፅሒካ ፅልዋ ዝፈጠርካሉ ተዘክሮ ኣሎ ዶ? እወ ኣሎ እሱ ድማ ይሰርሕ እዩ
ኢንፋክት እዚ ኣነ ዲፕሎማሲ ዝብሎ እቲ ኣብ ብፐርሰናል ደረጃ ትፈጥሮ ርክባት እዩ ንኣብነት ምስ ናይ ሓደ ሃገር ኤምባሲ ፅቡቅ ዝምድና ብሕልፊ ካብተን ፀለውቲ ዓድታት ዝበሃላ ፅቡቅ ዝምድና እንድሕር ጌርካ ሓደ ነቲ ናትካ ትመርሖ ዘለካ ንኣብነት ንኢጋድ ሓገዛት ተምፅእ ኣሉ ነቲ ዕላማካ ኮ ነቲ ኦብጀክቲቭ ኦፍ ኢጋድ መንገዲ ንምስራሕ ድዩ ትራንስፖርቴሽን ንምግባር ድዩ ኮንፍሊክት ጠጠው ንምባል ድዩ ናይ ምርምር ንምክያድ ድዩ ንዕኡ ገንዘባዊ ሓገዝ ስለ ዘድልየካ እቲ ፐርሰናል ርክብካ ነዚ ንክምፃልካ ድርኪት ይፈጥር እዩ ገለ ናምን ኣነ ዘጋጥመ ዝነበረ ሕጂ ገሊኣቶም ምስ ከምዚ ዶ ናብነት ዩሮፒያን ዩኒየን ምስ ከምዚ መንግስቲ ከምዚ ዶ ግበረልና ከምዚ ደሊና ኣለና ሞኒ ኣብ መንጎና እቶ ዶ ዝብልሉ ግዜ ነይሩ ምስ ካልኦት እውን ኣብ ሓደ ደረጃ ምስ በፃሕካ ናይ ምትእምማን ከምዚ ዶክተር ዘርኣይ ዝበሎ ኣብ ልዕልኻ ዘለዎም ቁኑዕ እዩ ሓቀኛ እዩ ዝብል ርእቶ ምስ በፃሕካ ዳርጋ ክትገብሮ ዘይትኽእል ነገር የለን ንኣብነት ሓንቲ ኣነ መረዳእታ ገይረ ክገልፅ ናይ ሱዳን ሰላም ብኢጋድ ይካየድ ነይሩ ሕጂ ናይ ስራሕ ናይቲ ሰክረታርያት ነዚ ናይ ሰላም ጉዳይ ንምክያዱ ፋሲሊቴት ምግባር እዩ ፋሲሊቴት ክገብር ገንዘብ ኣድልየካ እዩ ሕጂ ኣነ ሓንቲ ፅሕፍቲ ፅሒፋ ሓቲተ ነዚ ናይ ሱዳን ሰላም ንኸካይዶ 100,000 ዶላር የደየንሎ ኢለ ነቶን ኢጋድ ፓርትነርስ ዝበሃል ኣለዋ ናብኣታተን ኣቕሪበ 1,000,000 ረኺበ 1,000,000 ዶላር ሕጂ ኣብቲ ዕርቂ መንግስቲ ኤርትራን መንግስቲ ኢትዮጵያን መንግስቲ ዩጋንዳን ኬንያ ኣቦ ወንበር ኮይኖም ኣርባዕቲአን እየን ዓረቕቲ ነይረን ሸምገልቲ እሰን ብናተን ወፃኢታት እየን ዝካየዳ ነይረን እቲ ኣነ ዝረኸብክዎ ገንዘብ ነቶም ናይ ደቡብ ሱዳን ልኡኻት ካብ ዓዶም ኣምፂኻ ናብቲ ናይ ኣኼባ ቦታ ንሆቴሎም ንመግቦም መጓዓዚኦም ነፈርቲ ብነፈርቲ ኢና ነምፆም ነርና በዓል ሳልቫኪር ካብቲ ጫካ ሕጂ በቲ እምነት ስለ ዝነበረ ክንዲዚ ዝኣክል ገንዘብ ተዋፅዩ ብኡ ምክንያት እዩ ማለት ደሪኹ ነቲ ኣኼባታት ክካየድ 10 ግዜ ሓጊዙ ብኡ ጥራሕ ተፈትሑ ማለት ኣይኮነን እተን ሃገራት ኣፀቢቐን ፅዒረናሉ ግን ከም ኤግዛምፕል ከምኡ እዩ ምስ ካልኦት እውን ናይ ውልቂ ርክብ ተለካ እንታይ ድም ዝገብሩ እዞም ኣብዚ ዓዲ ንኣብነት ሓንቲ ስራሕ እንድሕሪ ቫካንሲ ወፅያ ድውሉልካ ምሳሕ እንዶ ንራኸብ ገለ ብሉካ ድሓር ምሳሕ ምስ በላዓካ ዋእዚኣ ከምዚኣ ስራሕ ኣውፅኹም ኣለኹምሞ ሳነ ግደሰላ እየ ገለ ብል እሞ ደይተቕደም ሲቪካ ደይተሃብለን ከምኡ እዩ ዝሰርሕ ካብ ሰብ ካብ ዕርክነትዋላ ንዓይ ዘጋጥመኒ ነገር ነይሩ ኣብ ቢቢሲ እውን ዳርጋ እዚ ናይ ኦሽንስ ቢቢሲ ዶኩመንተሪ ክንገብር ከለና እውን ዳርጋ እቲ ኩሩ ክሪኦ ከለኹ ዳርጋ ብዕሩኽ ናዕሩኽ ኮይኖም ኣብ ትካል ናይ ቢቢሲ ዝሰርሑ ስለዚ ዳርጋ ጥቡቅ ኣላ ከምኡ እዩ ናይ ሂማን ኔቸር እያ እዚኣ ዋላ ዝበልና ንበላ ዲፕሎማሲ ንበላ ብቕኑዕ ንኽድ ከምዚ ንኽድ ተበልካያ እታ ትሰርሕ እዚኣ ፅቡቅ ምናልባሽ ዶክተር ዘርኣይ ነዚ ዶክተር ተኸስተ ዘልዕሎ ዘሎ ዓብይ ኣርእስቲ እንድዩ ኣብ ምፅላው ኣብ ኤንጋጅመንት ኣብ ዲፕሎማሲ ማለት ከም ኮንሰልታንት ኮይንካ እውን ኣብ ኢንተርናሽናል ኦርጋኒዜሽንስ ሰሪሕካ ምሂርካ እንዲኻ ኤንጋጅመንት ኣብ ዲፕሎማሲ ኣብ ዕርክነት ፈጢርካ ፅዋ ምፍጣር ክግበር ዘሎ ሜላ እንታይ ትብል እቲ ክግበር ዘሎ ሜላ ብቐዳምነት እቲ ኤርትራዊ ሲ ብሃገራዊ ረብሓ ዘይግደስ ኤርትራዊ ኣሎ ኢለ ኣነ ኣይግምት ግን ንቕሓትሓትንቕሓትን ምትሕባርን ዳሕራይ ከዓ ምትሕልላይ ንሓትት እንጂ ኣብ ሰማንያታት ሓደ ኤርትራዊ ኣነ ዘይርስዕዋ ኤድንበራሲ ካብ ሚላን መፅኡ ኣብዚ ኤድንበራ ፌስቲቫል ኤርትራውያን ኣይረኸበን ኣጋጣሚ ኮይኑ ካብ ኣውቶቡስ ክወርድ ከሎ ንዓይ ንሓንቲ ኤርትራዊትን ኣለሊ ናብ እንዳጎየ መፅኡ
ኤርትራውያን ኢሉ ተሓጉሹ ምሳና ውሒሉ ምሳና ሓዲሩ ኣብዚ እዋን እዚ ግን ኣሸሓት ዝኾነ ኤርትራውያን እዮም ክልተ ዘለዉ እዚ ናብ ረብሓና ንተደኣ ክንቅይሮ ኮይና ኤርትራዊ ክከኣል ኣለዎ ቀደም ዝነበረ ፍቅሪ እንደገና ፍቅሪ የለን ማለት ኣይኮነን ግን ሩብ ከም ቀደም ኣይኮነን ማለት እየ እጅ ንዑ እሱ ንራ ክቅየር ክኢሉ ስኒ ብዙሕ ኤርትራዊ ደገ ስለ ዘሎ ምስ ደገ ዘሎ ኤርትራዊ ከዓ ከም ዓቕሚ ከም ፀጋ ንሃገር ፀጋ ክኸውን ስለዝኽእል እንተደኣ መንጎ ኤርትራውያን ዕርቅን ሰላምን ተፈጢሩ ሲ ዕሩኽቲ ንምፍጣር ዝኸብደና ይመስለኒ ብሕልፊ ከዓ እዞም ሕልፊ ኣብዚ ዝተወልዱ ኣብዚ ዝተማሃሩ ዝሓሸ ክእለት ዘለዎም ነቲ ባህርያት ናይ ደገ ዝፈልጡ ምስቲ ካልቸር ዝሰማምዑ ስለ ዘለዉ ንዓታቶም ሃገራዊ ፍቅሪ ከሕድሩ ጎስጓስ ብል ዝኸውን ግን ብዙሕ ዕድል ኣለና ማለት እዩ ብተዛማዲ ሲ ሓሙሽተ ሽዱሽተ ሚልዮን ትኸውን ህዝቢ ኣብ ደገ ዘሎ ፍርቂ ሚልዮን ሓደ ሚልዮን ቀሊል ኣይኮነን ከም ንደርግ ኮ ብብረታዊ ቃልሲ ጥራይ ኣይኮነን ዘርጊ ተሳዒሉ ኣብ ደገ ዓዲ እንግሊዝ ስዕርናዮ ከምዝነበርና ኣነ ግርፀኛ እዩ ኣብ ኢትዮጵያ ኤምባሲ ክወዳደረና ኣይክእልን ይነሩ ምክንያቱ ሲ ብፖለቲካ ዝካየድ ነይሩ ግን ብናይ ረድኤት መንገዲ እውን ዝካየድ ቃልሲ ነይሩ እዚ ማሕበራዊ ቃልሲ ግብ ስለዚ ሲ ኤርትራዊ ደገ ኮይኑ ብዛዕባ ሃገሩ እንተ ክዛረብ ጀሚሩ ብዛዕባ ሃገሩ ከዓ ዝዛረብ እዩ ግን ኣተሓባቢርካ ናይ ምቅላስ ዘድ እዩ ዘድልየና ማለት እዩ ኣብዚኣ ግን ሓንቲ ነጥብላ ዶክተር ዘርኣይ እንታይ ማለት እየ ንኣብነት ኣብ ናይ ቅድም ዝነበረ ምስ ወፃእትነታት ከይድኩም ትሰርሑ ናብ ናይ ወፃእትነታት ኢቨንትስ ከይድኩም ፅዋ ትፈጥሩ ምስ ወፃእትነታት ኮይንኩም ድማ ዝተፈላለየ ነገራት ጉዳይ ናይ ኤርትራ ከውስ ድማ ኣብ መረዳእታ ተሽ ትነጥፉ ነርኩም ንኣብነት ነዚ ነገር ነጥቢ ዘረእካዮ ድማ እንታይ ኣለዉ ካልእ ሕመይታ ኤርትራውያን ዕፅዋትዮም ኤርትራውያን ንንሕድዶም እዮም ተሽሙ ዘብሉ ምስ ወፃእትነታት ኢንተርኣክት ኣይገብሩን እዮም ዝበሃል ዘርባ ኣሎ እዚ ብከመይ ትሪኦ ብከመይ ትገልፆ እዚ እሱ ክልቲ ሓንቲ እዩ ዘረባ ኩሉ ኤርትራዊ ስ ብዙሕ ግዜ ምስ ኤርትራዊ ዘጥፈኦ ግዜ እዩ ምናልባት ምስ ናይ ወፃእተኛታት ዘሎ ርክብ ክልሕልሕ ይኽእል ኸውን ብሕልፊ ግዞም ኣብዛ ዓዲ ዝዓበዩ ምስ ደቂ ዓዲ ርክብ ምስኦም ስለ ዝዓበዩ ናታቶም ባህልታት እውን ስለዝለምዱ ዝሓሸ ዕድል ኣለዎም ባህላ እየ እምበር ዋ ሓቅ እዚ እቲ ቅድም ዝነበረ ግን እንታይ እዩ ንሕና ብዝመስለና ንቃለስ ነርና ሕጂ ምናልባት መንግስቲ ኣሎ ኤምባሲ ኣሎ እሱ ይግበሮ ዝብል እውን ክኸውን ይኽእል ክኸውን ይኽእል ፅቡቅ ሕራይ ዶክተር ጥቀስተ ብርግፅ ዲፕሎማሲ ዋላ ብደረጃ ውልቀ ሰባት ሞያ ኣጢካ ፍልጠት ናብ ኢንተርናሽናል ኦርጋናዜሽን ኣቲካ ሓደ ሜላ ኮይኑ ኣብቲ ምፅላው እንዲና ንዛርብ ዘለና ከመይ ጌርካ ፀሉ ከመይ ጌርካ ጉዳይ ናይ ኤርትራ ፀላው ትኸውን ሃገራት ነንሕደነ ፀልዋ ብውልቂ ብኮሌክቲቭሊ ብሃገር መንግስቲ ደረጃ ፓብሊክ ዲፕሎማሲ ድማ ኤንድ ኦፍ ተ ደይ ከምኡ ይመስለኒ ናብ ኢጋድ ክመልሰካ ኢጋድ ዳርጋ ብዞባ ቅድሚ ኣፍሪቃ መንግስቲ ኤርትራ ብዞባ ደረጃ ክሰርሕ ዘሊ ነይሩ ብዞባ ደረጃ እውን ከምቲ ዝበልካዮ ተልእኮ ናይ መንግስቲ ኤርትራ ንፁር እዩ ነይሩ ኮሌክቲቭ ክትሓስብ ትክእል ኣለካ ብሓባር ረኣየና እዚ ንፁር መልእኽቲ ኮይኑ ስማዓኒ ንዓይ ፀገማት እውን ቁርኩ ጓንፈካ ጀሚሩ ድሓር ኣብ 95/96 ከምቲ ዝገለፅናዮ 96 መንግስቲ ኤርትራ ኣብ ኩሉ ነገር እዩ ክፀሉ ነቲ ተሓሳስባ ነፃ ተሓሳስባ ድማ ዳርጋ ጎሊሁ ክረአ ጀሚሩ ዳርጋ መፃኢት ሲንጋፖር ናይ ኣፍሪቃ ተባሂላውን ኤርትራ ትግለፅ ነራ ከም ኣብነት እውን ትግለፅ ነራ ድሓር ሃንደበት ግን እዚ ኩናት መፂኡ ኣብ መንጎ ኤርትራን ኢትዮጵያን ናይ 98 ንዓኸን ብቐታይ ተንኪፍካ
እንታይ ተካፍለን እንታይ ሃዘክራው እዚ ኣርእስቲ እዚኣታ ክዝክራ ዘይፈቱ ኣነ 96 ምስ ጀመርኩ ኣብ ኢጋድ ብጣዕሚ ፅቡቅ ንኸይደና በቲ ዝተተለመ ቀዳምነታት 17 ፕሮጀክት ካብ 100 ገለን 120 ዝኸውን ኣፅሒፍና ንኩሎም እተን ሃገራት ኣሰማሚዕና ኣብ 17 ፕሮጀክት ዓበይቲ ግን ኣፅፊፍና ኣቕሪምና ኣለን ብመራሕቲ ፀዲቑ ንኣብነት መገዲ ካብ ሓደ ሃገር ናብ ሓደ ሃገር ዝኸይድ ናይ ኣብ ኤርትራ እውን ካብ ኤርትራ ንኢትዮጵያ ገይሩ ንኬንያ ዝኸይድ ኣብ መንጎ ኢትዮጵያን ኬንያን ዩጋንዳን ኬንያ ከምዛ ዝኣመሰለ መገድታት ካልእ እውን ነይሩ ድሓር ግን ኣብ 98 ዘይተሓስበ እቲ ኩናት ምስ ተጀመረ ምንም ኣነ ብወገነ ይፅዕር ነይረ እቲ ኩናት ከመይ ገይሩ ጠጠው ክብል ሕልፊ ብኤርትራ ክሪኦ ከለኹ ንሕና ዝኣክል ክፍ ኢልና ኢና ሓንቲ ሂወት ተኾነት እውን ኣይተወፃእና ዝገበርክዎ ፃዕሪ ኣሎ ሕጂ ኣቕጠቕሶ ግዜ ክወስድ እዩ ሕጂ ከምዚ ኢሉ ከሎ ኣብ ዓጢልያን ኣኼባ ናይ ሰላም ናይ ሱዳንን ናይ ሶማልያን ነይሩ ብኣዲስ ኣበባ ከይደ ነሮም ክምለስ ከለኹ ኣብ ኖቨምበር 26 ይመስለኒ 38 ምስቃል ክልኦም ኣብታ ነፋሪት ናይ ኢትዮጵያ ኣብ ነፋሪት ኣብ ሮማ ክሊር ኢንስትራክሽን ካብ መንግስቲ ኢትዮጵያ ከይተስቅልዎ ዝብል መፂና እዩ ኢሎም ተጋገዩ ኣለኹም ኢለዮም ኣነ ፀሓፊ ናይ ኢጋድ ስለዚ ከምኡ ዝክኸውን ኣይክእልን እዩ ኢለዮም ከምኡ ኢሎምና እዮም ምስ ሓደ ካብቶም ናቶም ዲፕሎማት ድማ ኣብ ኣዲስ ኣበባ ንረኸብ ተባሂልና ተፈላለዩና ናይ ሽዑ መዓልቲ ናይ ኢትዮጵያ ዲፕሎማት ምክንያቱ ምንም ምልክታት ኣይነበረን ኣምባሳደር ሕሩ ዝበሃል ሕሩ ኣማኒኤል ሩ ድሓር ምስ ከልከሉኒ ባኣረይቲ ሽም ወሲደ የ ናይቲ ሓላፊ ዝነበረ ሽዑ ናይ ኢትዮጵያ ኤርላይንስ ሓደ ጥልያኒ ነይሩ ሽሙ ሒዘ ናብቲ ሆቴል ተመሊሰ ንፅባሒቱ ንጅቡቲ ክኸይድ ድማ ባሽዑ መዓልቲ ውዒለ ንመንግስቲ ኤርትራ ሓቢረ ኣብዚ ዓንዲ ክኤል ካሕሳይ ወኪል ነይሩ ናይ ተወኪል ነይሩ ሽዑ ወፃኢ ጉዳይ ሚኒስተርን ፕረዚደንትን ናብ ኣጋጣሚ ናብ ፓሪስ ኣኼባ ከይዶም ነይሮም ኣፍሪቃን ናይ ፈረንሳን ኣኼባ ስለዝነበረ ንፓሪስ ነይሮም ኣነ ከዓ ብፓሪስ ገይረ ንጅቡቲ ክምለስ ኣብኡ ከዓ ካብ ነፋሪት ኣውሪዶምኒ ድሮ እቲ ቕይር እንደ ነረ ድሮ ሓን ሰበይቲ መፅያ ሽመይ ሒዛ ባልጃኻ ኣውሪድናያ ኢና ንዓምሳ ኢላ እንታይ ተረኪቡ ኢለያ ንጅቡቲ ከዓ ከይተኣቱ መንግስቲ ጅቡቲስ ከይተኣቱ ስለ ዝበለካ እሳ ሽዑ ናታ ካርድ ሂባሃኒ ስልኪ መደወሊ ከዓ ሂባሃኒ እዚ ካርድ መደወሊ ሂባሃኒ ናብ ኤርትራ ኤምባሲ ደው ኢለ ናብ ንዑምበኣር መፂኹም ሰዱኒ ኢለዮም ብድሕሪኡ ኣብቲ ኣኼባ ኩሎም ኣብኡ ስለ ዝነበሩ ኩሎም ፕረዚደንታት ንኬንያ ደው ኢለ ረኪብ እዮም ኣቦ ወንበር ናይ ኢጋድ እዮም ነይሮም ሽዑ ነቲ ፎሬን ሚኒስተር ጎዳና ዝበሃል ነይሩ ንዑኡ ረኪበ ዮ ንሱ እውን ንፕረዚደንት ሞይ ሓቢርዎ ኣብኡ ናህና ሰበስልጣናት ኣምባሳደራትን ፎሬን ሚኒስተር ረኪበ እዮም ነቶም ጅቡቲ ድማ ምስ ደወል ኩሎም ኣሉ ኢሎም ኣሉ ምስ በሉ እምበኣር ድሕሪ ኣሉ ትብሉ ኮንኩም ባ ረሲዕያ ንመንግስቲ ፈረንሳ ከዓ ደው ኢለ መንግስቲ ፈረንሳ ደው ኢለ ነቲ ናይ ሆርን ኦፍ ኣፍሪካ ዴስክ ረኪበ እዮ ንሱ ክንመልሰካ ኢና ኢሉኒ ባይ ሁቁር ባይ ኩር ክንመልሰካ ኢና ዶንት ወሪ ክከታተለካ የ ኢሉኒ ኣበይ ከም ዘለካ ጥራሕ ኣብረኒ ኢለዮ ኤርትራ ኤምባሲን ኣብዚ ሆቴል ዘለኹ ኢለዮ ክከታተለኒ ጀሚሩ ብድሕሪኡ ክትምለስ ትኽእል ኢካ ኢሎም ጅቡቲ ንፅባሒቱ ሳርፕራይዝ ምዝ ሕጂ ፕረዚደንት ዘሎ ዑማር ገለ ብሓንሳ ብነፋሪት ንጅቡቲ ተመሊስና ብድሕሪኡ እቲ ዘገርም ክልቲኦም መንግስትታት ምክሓዶም ኢትዮጵያን ጅቡቲን ክሒዶም መጀመርያ ጅቡቲ ምስ ኣተኹ ሽምና ኣኽፊእካና ዘይከልክልናካ ከልኪልኩምኒ ኢልካ ከምዚ ክፍኢካና ንዓል ሓያት ነጊርካ ገለ ዝብል
الحياه اوجاتو نيراج حتى من نيرم نعي بينت ظهر نغيرم تزيت غبر انت هون زي زي سقلبت انا فريت الى يوم دحرقوا قلنا انا حجي مساحتكم نعوره سيك سرح يزدلي حجي كوينات جميلولوجي مونغا ايرسان ايثيوبيا تخوينات اجمران اتي تنشن جميل انت مسواق دحرت مسواق قلتاتي زي حجي كن انتي زلزلو صحفنا اي قاعد اخا ايثيوبيا جيبوتي انتي هيوميليشنز نمغبار ديو انتي تعلمه جيبوتي زي مثلاني ايثيوبيا قال درخم مالو وي منالبات كسا حجي تاملسس ارخبكو انت غرمك منالبات نحادسب ويناي ايميجريشن حلف ويناي بوليس منالبات منجس ايثيوبيا كل كله قال لي لو ما كون خوليو ك حتى لا ازيا غنا اي ملسا يرخب كون الله منجس ايثيوبيا كليري ايرتراو سلاز هونكو نعم كاصي سوم كاصي نعم صحفلو اخيبا خانيرون دي بادسا با نابت اخيبا دي زخيد نيره ساتوم توم فريندز اوف ايغاد يم نيروم بارتنرز اوف ايغاد ساتوم بتعم حريقوم تزي مليسكمو ولا نغر كن غبرينا قال لهم بزح زربا غيروم لهم دحري انا صحيف لهم كم زيركم كل كيبلكمني اليوم ساتوم كا نحنا بعلاتهم صحيفهم لي زي قبل زي كلكلنا كاش منخفي كاننا قال علامان يركا يقول له زبل كابتن اي وصاو غداي مينستر سيوم كابو دبدابه صحيف لي انا تدبدابه ملسي يبلو حد غزي خكافلك اخ الي انسو فور يور ايز اونلي تبو سام ستغد مستغد غني رجن دكتور تغست بزيك العالم حتىك ني ليشو فور مينستر سيوم اسفن بزح غزي خا كم زارو لي دلين الكا تعبيها تنعقها انتي سلاز غبريو مالسي ابي بي بي بزحات ون ناي كان افريكا كيلاتات ون وي ناي سومال ناي كينيا ني سيم اسمك زكرو هولو درغا كمزي حما سبب كم كانسر غيرو ان دغلت اولت زوباسي درغا حنفش فيش زبل كم عين سبب دينيرو انا مس خمو يد سامع مستي حنفش فيش قند حساوي نمتا يا خمو حجي انا كوميل كم زراب كمان صبو ايكونن جن እንታይ ሞራ ከሞ ካለ ካለ ከምጋለ ገረት ገልጾ ይከኝ እዚ ሰብዚ ክልተ አይነት ፐርሰናሊቲ ዘለው ክትቆርቦ ከለሃ በጣዕሚ ፍሑሹ ፍሬንድሊ ይዕድመካ ነገዙ ክንደይ ግዜ ይኸይደ ቁፅሪ ይብሉን ስድራይ ክመፅ ከለዎ ኣብ ሆቴል ኣብ ሬስቶራንት ይዕድመና ገ ከምዚ ዓይነት ርክብ የርእካ ሞ ድሓር ካልእ ከዓ ዝገብር ሕጂ እቲ ቀንዲ انا نايم حساو زي تردا اكونتا حد سرحتني نيرو كسرح زي دليبتي ايغات ايثيوبياوي انفكت غراوي بشو مخي تقسكو بغبو سرح سلا زي نبره تداغاغامي انا خا يطنقو سلا زنبركو غن سغومتا ايوسد كل مهناتو مس ايثيوبيا خي باسنا امونغو ايرتران ايثيوبيان كا صبو زندنا سلا زنبره ساون حنت معدوت وهي بهنز نبرتها من ايثيوبيا بحلف مستي وصاب قدام نسر صبو زمدنا قبر فطر تبل يعني را كابو اذا سبزي سي اي سرحنا له مو معدو الى حتيته حراي اني له مسترخبنا رخي اذا سب معيد كيدو الى هو معيده مو هي محاشن مو انت حايش له تستحوين على خايز امنك نز ايغادون اما عبيل كان لخا ام براود اوف يو دي لايك اس وغمتو سدلو يلو انا كن كمو اي غبركون ن زي اغداي فيس تو فيس مزراب تحايشي لين ان هنا وصا اغداي منسترن نسون اتز ملكوتو 7 انا اربعتينا كوفيلنا تتزربنا يا حايش كاب نتن هاجرات كيتنكف الى حساب قريبه اقطامي بزوانزيا ايتي ا غريچت تجمير سزي اي سلطتين كن نانا وصا غداي منستر ازاريبو حارنتاي زبل فيدباك يبوني او كم تسقا زبل كاد مع اسكوين زبل دلو انتي دابلالو او تخستن تحو كند زحاقف نخالوتيو حقيفو
ስለዚ እቲ ገጋ ናይ ተኸስተ እዩ እንዲ ዝብል ዘሎ ኢልኒ በዚ እየ ሓሳቡ ዝብሎ ንዓይ ከምኣ ክብለኒ ይኽእል ነይሩ ስለዚ ስለምንታይ ንዓይ ከምኣ ዘይብለኒ ብድሕሪኡ ኣነ ነቲ ሰብ እቲ ኣብ ኢጋድ ኮፍ ኢሉ ምስራሕ ምስ ኣበየ ካብ ስራሕ ሰጊገዮ በቲ ዓንቀፃት ተቐይሰ ካብ ስራሕ ኣሰናቢተዮ እሳቶም ላዕልን ታሕትን ኢሎም ፈቲኖም ፈቲሾም ነቓዕ ክረኽቡላ እታ ምስንባት ኣይረኸቡላን ብድሕሪኡ እውን ኣልዒልዎ ክመልሶ ፈቲኑ ኣብ ናይ ሚኒስትራት ኣኼባ ኣነ ከዓ ኩሉ እቲ ዘድልየ ነጥብታት ተዳልየ ፀኒሐ ምስ ኣቕረብኩ ባኣረይ ሓልቑ ስለ ዝኾነ ድሓን ሒዝዮ ክምለስ እየ ግን ሽዱሽተ ወርሒ ደሞዝ ኣበል ስለ ዝኸፈልኮ ንሱ ኣሕውይኒ ኢሉ ብኣ ተዓፅያትያ ጉዳይ በዚ ምክንያት እየ ኣነ ከምኡ ዝብሎ ኣብ መወዳእታ ሽዑ ግን ዝኩሉ ፀቕጢ ከም ኤርትራዊ ብል ሓደሸኖማ ከም ፀሓፊ ናይ ኢጋድ ኢትዮጵያ ለይቲ መዓልትን ብፍላይ ማ መስፍን ለይቲ መዓልትን ከይደቀሰይ ዝሓድ ነይሩ ንዓኻን ምቕያር ዝበሃል ዘርባ ኣሎ ምስቲ ኩናት ኣተኣሳሲሩ ሓቂ ድዩ እዚ እቲ ምቕያር ኣይክእልን እዩ ምክንያቱ 4ዕተ ዓመት እንዲ ኣይክእልን እዩ ግን ምትሕብባሮም ግን ጠጠዋ ኣቢሎም ቶታሊ ኣነ ብኣዲስ ኣበባ ይሓልፍን ነይረ ንኬንያ ንገለ ክኸይቲ ኮይነ ናይ ዩሮያን ዩኒን ነፈርቲ ንሓንሳ ንበይነይ ጥራሕ ነፋሪ ተገብርሎ ዩ ነይሮም ዩሮያን ዩኒን ካብ ሶማልያ ንኬንያ ትመላለስ ነፈሪት ነራቶም ሓደሓደ ግዜ እንድሕሪ ኣገዳሲ ኣኼባ ናብኡ ነሩ ንዓታቶም ዝትንክፍ ንዓይእውን ንዓይ ሎም ይማልኡኒ ነይሮም ወይ የዳልውሎ ነይሮም ብኣዲስ ኣበባ ኣይከድኩን ንክሳዕ ዝውድእ ግን ኣብቲ ስርሐይ ኣነ ቀፂለ ቲ ስርሐይ ኩሉ እቲ ዘድሊ ዝነበረ ንኣብነት ሃርሞናይዜሽን ኦፍ ትሬድ ባሪርስ ዝበሃል እዚ እንታይ እዩ ንግዲ ከይገብራ ዘን ሃገራት ዝዕንቅፈን ዘሎ እንታይ እዩ እቲ ትራንስፖርት ነንሓልደን ከይከዳ ዝዕንቅፍ ዘሎ ዝብል ንዕኡ እንዳፀፋፍና ካእ ኣብዚ ናይ ድራውት ሬዚስታንት ቫራይቲ ናይ እኽሊ ተፃዋርነት ዘለዎ ደርቂ ተፃዋርነት ዘለዎ እኽሊ ናይ ምፍራይ ኣብቲ ናይ ስዳን ሰላም ኣብ ኩሉ ስርሐ ቀፂለ ክሳዕ 2000 ሸዓ ግን እቲኣ ተርም ምቕፃል ኣላ ዶ ወይስ ኣላ እንድያ ቀልጢፎም ሽዑ ኢትዮጵያ እቲ 4ዕተ ዓመት ወዲኡ ስለ ዘሎ ዝኾና ፀሓፊ ካልኦት ተቕርባ ሃገራት ኣቕርባ ኢሎም ሽዑ ኤርትራ ኣይነበረትን ሱዳንን ኬንያን ከነቕርብ ኢና ኢሎም ናሕራይ ኣብቲ ዝቕፅል ኣኼባ እቲ ካብቲ ናይ ተንኮል እውን ትሪኦ ኣብቲ ናይ መራሕቲ ኣኼባ ዝተገብረ መለስ እንታይ ኢሉ እቲ ናይ ፀሓፊ ጉዳይ ቀልጢፍኩም ሱዳንን ኬንያን ኣቕርቡ ሚኒስትራት ወድእዎ እሱ ሕጂ ኣብቲ ቻርተር የለ ሚኒስትራት የቕርቡ መራሕቲ የፅድቁ እዩ ብሚኒስትራት ኣይውዳእን እዩ ዳሕራይ ኣብ ናይ ሚኒስትራት ኣኼባ መንግስቲ ኤርትራ ንሱዳን ደጊፉ ናይ ሱዳን ንዓይ ተኪኡ ፀሓፈ ኮይኑ ዘገርም ነገር እዩ እዚ ሕጂ እቲ ፎረን ፖሊሲ ናይ መንግስቲ ኤርትራ ዞባ ቀርኒ ኣፍሪቃ ብሓንሳብ ምስራሕ ንኢጋድ ከምቲ ኣንቶይ ዝገለፅካ እውን ናይ ብሓቂ ኣበርክቶ መንግስቲ ኤርትራ ርኡዩ ነይሩ ተልእኮ ናትካ እውን ንፁር እዩ ነይሩ ዶክተር ዘርኣይ ኣብ ኣፍሪቃ ከይድካ እውን ስራሕካ ከም ኮንሰልታንት ኮንካ ብዞባ ምስራሕ ከምዚ ዞባ ቀርኒ ኣፍሪቃ ብሓንሳ ምስራሕ ንዕብት ናይ ቁጠባ ዕብት መወዳእትኡ ፖለቲካዊ ብሱልነት ብሱል ቁጠባ ንምህላው መናብሮ ህዝቢ ምዕያሽ ተወዳዳራይ ምዃን ኣብቲ ዞባ ማ ፒስ ስታቢሊቲ ምህላው ስለዝኾነ ብዞባ ቀርኒ ኣፍሪቃ ወይ ኣፍሪቃ ብሓባር ናይ ምስራሕ ትኽእሎ ምስ ነፃ መስመር ኣካይዳ ብከመይ ካ ትገልፆ ብከመይ ካ ትዕዝብትካ ተካፍለና ብዛዕባ ናይዚ ናይ ፖለቲካዊ ንታይሽሙ ተመክሮ የብለ እዩ ብዛዕባ ስነ ፍልጠታዊ ወይ ሞያዊ ተመክሮታት ግን ምክፋል ምስ ጎራብቲ ሃገራት ብፍላይ ምስ ኣፍሪቃን ምስ ወፃእትን ከዓ ብሓፈሻ ኣገዳሲ እዩ ከም ተመራማሪ ነቲ ትገብሮ ምርምር ገንዘብ የድለካ
ገንዘብ ንክትረክብ ከዓ በዚ ሕጂ ዘለናዮ መድረኽ ብሕልፊ ቅድም ኣነ ኣብ ሰማንያታት ምርምር ክጅምር ከለኹ ንበይኒ ከዓ ሓጉዝኒ ገንዘብ ሃውኒ ከምዚ መፅናዕቲ ክገብር ዘልየ ኣለኹ ገንዘብ ሃውኒ ኢልካ ተቕርብ ንስኻ ዘቕረብካዮ መፅናዕቲ ካልኦት ተመራመርቲ ኣፅኒዖም ይተሓገዝ ወይ ኣይተሓገዝ ይወሃቦ ወይ ኣይሃቦ ኢሎም ይውስ ኣብ ዝሓለፈ ቅርብ ዓመታት ግን ንበይኒካ ትገብሮ መፅናዕቲ ኣድማዕ ክኸውን ኣይክእል እዩ ምክንያቱ ብዙሕ ገንዘብ ስለዝሓት ዋላ ብ ሃገር እንግሊዝ ንኣብነት ኣብ ቅድም ዝነበረ ክልተ ሰለስተ ተመራመርቲ ሓቢሮም መፅናዕቲ የዳልዉ እዚ ክነፅንዕ ደሊና ኣለና ኢሎም የዳልዉ ብመፅናዕቲ ናብ መንቐርብ ናብ መንግስቲ ኣብነት ዓዲ እንግሊዝ ዝተፈላለየ ትካላት ኣለዋ ቢቢኤስኣርሲ ወልካም ትራስ ዝበሃላ WHO ነዚኣተን እዚ ናተ መፅናዕቲ ሓገዝ ሃውኒ ክንዲ ሰባት ሰራሕተኛ ክሰርሕ ክቆፅር ደልየ ንዚ ኸውን ኣቑሑት ክገዝእ ደልየ ነዚ መፅናዕቲ የትልልካ ተቕርብ ኣብ ዓለም ምክላዊ ኣብ ናይ ድኻታት ሃገራት ብፍላይ ከዓ ሓገዝ ካብ ደገ እንተደኣ ክትሓትት ኮንካ ተመክሮ የድልየካ ማለት እዩ ክለስ ዘለዎም ሰባት ነቲ መፅናዕቲ ክቕርብልካ ዝኽእሉ እንተተኸኣለ ደቂ ሃገር እንተዘይተኸኣለካ ዋላ ወፃዕተኛታት ድማ ዝካፈልዎ መፅናዕቲ ክቕርብልካ ዝኽእሉ ምትሕብባር ኣድላይ እዩ ሕጂ እቲ ሓደ ነገር ተዓዘብክዎ ኣብ ዝሓለፈ ዓሰርተው ሓሙሽተ ዓመት ምስ ሓደ ኢንተርናሽናል ፋውንዴሽን ፎር ሳይንስ ዝበሃል ማሕበር ከመማኸሪ ኮይነ ሰሪሐ ኢንተርናሽናል ፋውንዴሽን ፎር ሳይንስ ዝበሃል ኣብ ስዊድን ዝመሰረቱ ኣጋጣሚ ኮይኑ ፋክት ሓላፊቱ ሕጂ ኤርትራዊት እያ ሕጂ እዚ ፋውንዴሽን እዚ እንታይ እዩ ዝገብር ኣብ ኣፍሪካ ወይ ኣብ ካልኦት ሃገራት ድኻታት ሃገራት ትምህርቶም ኣብ ኤውሮጳ ወይ ኣሜሪካ ወዲኦም ይምለሱ እሞ ማለት ፒኤችዲ ሒዞም ይምለሱ እሞ ምርምር ከካይዱ ዓቕሚ ኣይህልዎም ገንዘብ የብሎምን ኡ ዘለዎ ኣቑሑት እኹል ኣይኮነን ስለዝንዕኦም ንምትብባዕ ንኡስ ገንዘብ ን10,000 ን10,000 ዶላር ሓገዝ ገብረሎም ማለት እዩ እቶም ኣማኸልቲ እንታይ ምትገብሩ ነዞም ኣብነት ተመሊሶም ዓዶም ምስ ተመልሱ ሲ እንታይ እዩ ዝኸውን ዘሎ ሕጂ ይመፅእ ትምሃር ምፅእ ሰብ ፒኤች ትገብር ኣብዚ ሃገር ይዕለም እቲ ቑሑት ኣብዚ ላባራቶሪ ስለ ዘሎ ይሰርሕ ኣብ ዓዱ ምስ ተመልሰ ግን እቲ ቑሑት የለን እቲ መፅናዕቲ እውን ኣብኡ ኣይተገብረን ኣብ ዓዲ እንግሊዝ ዝተርፍ መፅናዕቲ ማለት እዩ ስለዚ እንተደኣ ኣብ ሓንቲ ሃገር ክትምዕበል ኮይና ናይ ውሽጢ መፅናዕትታት ከተካየድ ክእለት ኣሎ የድልያ ማለት እዩ ነዚ ንክትገብር ከዓ ተሓባበርትካ የድልዩካ ማለት እዩ በዚ ቅድም ዘኪረየ ነረ ኣልዕዮ ነረ ኣብ ኖርዌይ ዘለዎ ሕኩትና እተሓባብርና ነረ መፅናዕቲ ኣብ996 ስጋዕ 2,000 ዝካየድናዮ መፅናዕቲ ንኣብነት ብናቶም ምትዕባር እዩ ማለት እዩ ኣነ ካብ ዩኒቨርሲቲ ናብ ሊቨርፑል ሳቶም ከዓ ኣብ ኦስሎ ዩኒቨርሲቲ ኮይኖም ተሓባቢሮም ብናይ ኖርዌጃን መንግስቲ ዝምውወል ፕሮጀክት መፅናዕትታት ኣብ ኤርትራ ተካይዱ መፅናዕቲ ከዓ ኣብ ኤርትራ ዘሎ ሕማማት የፅንዕ ማለት እዩ ንመጀመርያ ግዜ ንኣብነት ተኸስተ ኣልዕል ወይነሩ እዚ ራይስ ሓደ ዘዝክሮ ካብ ራይስ ዝተዳለወ መፅናዕቲ ፅሑፋት ሕማማት ኣብ ኤርትራ ዘሎ ሕማማት ዝምልከት ነይሩ ኣብዛሕትኡ ሕማማት ኣብ ኤርትራ ኣይተፃሓፈን ዝተፃሕፈ ኢልያን ዝገበርዎ ኣብ ሰማንያታት 1913 ዝገበርዎ መፅናዕትታት እሱ ጥራእዩ ፅሑፍ ዘሎ ድሕሪ ተፃሓፈ ፅሑፍ የለን ኣብ ኤርትራ ሕማማት የለን ማለት ኣ ብዙሕ ሕማማት ኣለ ኣብ ኤርትራ ኣብ ካልእ ሃገር ዘየሎ ነገራት ንሕርሻ ዝምልከት ንካልእ ዝምልከት የሎን ማለት ኣይኮነ ኣሎ ግን ኣይተፃሓፈን ስለዚ ነዚ ንምክያድ ምድግጋፍ ኣድላይ ይኸውን ማለት እዩ ንኣብነት ኣብዝ ሓለፈ 2017 ምስ መሳርሕተ ኣብ ሊቨርፑል ዘለዉ ፕሮፌሰር ማቲው ቤሊስ ንኤርትራ ንመጀመርያ ግዜ ብሃገር እንግሊዝ ዝወሃብ መፅናዕቲ ተኻፋለ ንክትከውን ዕድል ተረኺቡ ግን ኢትዮጵያን ኬንያን ግን ንብዙሕ ዓመታት ዝካፈሎ ዝነበረ መፅናዕትታት እዩ ዕድል ስላተን ርክብ ስለዘለወን ድጋፍ ስለዘለወን ማለት እዩ
ስለዚ ናይ ምስ ኢትዮጵያ ንመጀመርያ ግዜ ኤርትራውያን ክኢላታት ኣብ ሓመልማሎ ኮሌጅ ክልፊ ዝሰርሑ ንመጀመርያ ግዜ መፅናዕትታት ከካይዱ ጀሚሮም ኣብ ኢትዮጵያ ዝግበር ኣኼባታት ተኻፊሎም ኣብ ኬንያ ዝግበር ኣኼባታት ተኻፊሎም ንክልተ ዓመት ኣቢሉ እውን ሊቨርፑል መፂኦም ተኻፊሎም። ስለዚ ከምዚ ዓይነት ምትሕብባር ንምትግባር ምስ ከባቢኻን ካብኡ ላዕሊ እውን ርሕቆም ዝርከቡ ክፍላታት ምትሕብባር ኣድላይ ይኸውን። ካልእ ዝክረን ኣብነት ኣብ ዚምባብዌ ክሰርሕ ከለኹ ካብ ዚምባብዌ ዝመፂኦም ኣብ ዓዲ እንግሊዝ 2-3 ወርሒ ተማሂሮም ተመክሮታት ወሲዶም ዓዶም ተመሊሶም ከዓ ናይ ገዛ ርእሱ ምርምር ካ እዩ። ሕጂ ኤርትራውያን ከምኡ ክገብሩሉ ምክንያት የለን። ምናልባት ሓደ ሽግር እንታይ እዩ ኤርትራውያን መፂኦም ይምለሱ ዶ ዝብል ሕቶ እውን ኣሎ። ዝሓለፈ 2030 ዝረኣናዮ ፀገማ ስለ ዘሎ ኢኖ ስለዚ እንተ ንዕኡን ከነማ ክመሓሽ ተካኢሉ ኣብት ምድግጋፍ ምትሕብባር ምስ ጎራበቲ ሃገራት ካብ ጎራበቲ ርሕቀት ውን ክግበር ይከኣል እዩ ዝብል እምነት ኣለኒ። ብዛዕባ ናይ ፖለቲካዊ ምትሕባር ግን ኣነ ተመክሮ የብለ እዩ ብዛዕባ ዘካ ፅቡቅ ሃገር ዝካዮ እቲ ናይ ዞባ ኣብ ቁጠባ ኣብ ዓቕሚ ሰብ ኣብ ሓበሬታ ምልዋጥ ኣብ ዕዳጋ ኣብ ኔትወርኪንግ ኮታ ብከመይን ሃገራት ዝዓብያ ህዝባዊ ግንባር ድማ መንግስቲ ኤርትራ ድማ ከም ነዊሕ እዋን ስርሓሉ ድማ ርጉእ ዝኾነ ዞባ ኣብ ምፍጣር። ስለዚ እዚ 98 ኩናት ወራር ኣብ ልዕሊ ኤርትራ ዝፈፀመ ነዚ ይኮሊፎ ነይሩ ነዚ ኢጋድ ውን ዘለዓልና እውን ሓደ ካብ እዩ። እዚ ኩሉ ሓሊፉ 2018 ከምዚእውን ዶክተር ዘርኣይትን ክብ ዘበልካዮም ሳላ እቲ ናይ ኢኢቢሲ እዚ ሓድሽ ፕራይም ሚኒስተር ኣብዪ ኣሕመድ ነቲ ስምምዕ ተቐቢሉ ዳርጋ ናብ ሓድሽ መዋእል ናይ ምትሕባር ዞባዊ ምትሕባር ክልቲአን ሃገራት ማ ብሓንሳብ ሰርሓሉ ግዜ ንኣቲና ዘለና እቲ ዝሓለፈ ዓመታት ከም ሓደ መምሃሪ ግዜ ወሲድና ግን ናብዚ ሓድሽ ሃዋህ ኣቲና ኣለና። እዚ እውን ተንኪፍካ ኣለካ ፅቡቅ ዶክተር ተኸስተ ነዚ ኩሉ ሽግራት ዝሓለፈት ኤርትራ ሕጂ ናብ ሓድሽ ዞባ ሓድሽ ቀርኒ ኣፍሪቃ ኢና ንኣቱ ዘለና። እዚ ናይ ሕፅቦ ጉዕዞ እዩ ዝብሎ ፕረዚደንት ኢሳያስ ዳርጋ እቲ ናይ ነዊሕ ጠመተ ህዝባዊ ግንባር መንግስቲ ኤርትራን ተኸሊፉ ዩ ነይሩ እምበሪ እቲ ፖሊሲ እስዩ ዝተቀየረ ነገር የለን ናብኡ ኢናኣትና ዘለና። እቲ ቋንቋ እውን ናብ ጎፅ እዩ ዝኸይ ዘሎ ቋንቋ ናይ መራሕቲ ኢትዮጵያ እውን እቲ ናፃ መስመር ናፃ ኣካይዳ ንናይ ጥቕሚን ዓቕሚ ሰብን ናይ ኣፍሪቃ ዝጥምት ዘረባታት ኢና ሰምዐ ዘለና። ብንፃሩ ድማ ነዚ ዝኮልፍ ነገር ኣሎ ናይ ዓበይቲ ሃገራት ኣሎ ዘይምስሊ ነገር ኣሎ ነዚ ኣብዚ ግዜ ንሪኦ ዘለና ቀርኒ ኣፍሪቃ ብፍላይ ድማ ኩነታት ናይ ኢትዮጵያ እንታይ ትዕዝብትኹም ብኣኻ ጀምር ዶክተር ተኸስተ? ኣነ ብወገነይ እዚ ሕጂ ዶክተር ዘርኣይ ዝበሎ ርክባት እቲ ቀንዲ ናብኡ ንምብፃሕ እንድዩ ሕጂ እቲ ፖለቲካዊ ዝምድናታት ምስ ጎረባብትኻ ብቐዳምነት ካብኡ ከዓ ንሰፍሐ ነቲ ተሓስቦ ልምዓት መንፅፍ ዝገብር ማለት እዩ። ስለዚ ኣነ ዝተጀሚሩ ዘሎ ምስ ኢትዮጵያ ርክብ ምስ ሶማልያ ይኹን ደቡብ ሱዳን ካልኦት ጎረባብቲ ሃገራት ብጣዕሚ ፅቡቅ እየ ዝብሎ። ምክንያቱ ከምቲ ኢጋድ እውን ኣሚነሉ ኣነ ተመሪፀ ይስራሓሉ እምበር እቲ ዕላሙ ኣሚነሉስ ይሰርሓሉ ነይረ እቲ ምኽላፉ የጉሄኒ ነይሩ ሕጂ ተመሊሱ ከምኡ ኮይኑ ሰፊሑ እውን ክቅፅል ኣዝዩ ተመራፂ ጉዳይ እዩ። ንኣብነት ዓሚ ከይደ ነረ ኣብ ኢጋድ ንግረካ ነረ እቲ ዋና ፀሓፊ ሕጂ ዘሎ ንኤርትራ ብኣምፃለይ ኢሉ ሓቲቱኒ ንኤርትራ ብኣምፃለይ እትዋ እስኻ እንዲኻ ዓርኪ ፕረዚደንት ኢኻ እስኻ ትመላለስ እስኻ ትቐርብ እስኻ ሃየ ኢለዮ ሕጂ እንታይ ምዃነን ኣብቲ ኣነ ዝሰርሓለ ዝነበርኩ ግዜ ፅቡቅ ሃዋህ ናይ ምዕራባውያን ሃገራት ካልኦት ነሩ ሕጂ እዛ ማጋዚን ከፊትካ እንተተንብባ ከምኡ እዩ ዝብል እቲ ዘይመስል ዝነበረ ተፈፂሙ ብግብሪ ርኢናዮ ዝብል ብዙሕ መጎሰታት እዩ ዘለዎ።
ሕጂ ብዘለንቀነ ግዜ ግን ክትሪኦ ከለካ ከዓኒ ኣብ ልዕሊ ኢትዮጵያ ብዙሕ ፀቕጥታት ይካየድ ኣሎ። ኤርትራ ኣብ ዘይወዓለቶ ኣብ ሳንክሽንን ናብ ገለን ናይ ኤሮያን ዩኒን ክትኣቱ ገለ ተባሂላ እዚ ሲ ዘድሊ ኣይኮነን ኣጆኹን ፅቡቕ ጌርክን ተሓባበራ ሱ ኢና ንደሊ ንሕና ውን ክንድግፈክን ኢና ክበሃል ዝግብኦ እምበር ነዚ ንድሕሪት ዝመልስ ቋንቋ ክዝረብ እውን የብሉን። ይኹን እምበር እቲአን ሃገራት እውን ነዚ በዚ ከይተገደሳ ክደፍኣሉ ጥራሕ እዩ ዘለዎን ኣብ መንጎኦን ዝርከብ ምሕዝነት እናደልደላ እቲ ዝግበር ምሕዝነት ኣትሪረን ናብ ልምዓተን ክኸዳ ጥራሕ እዩ ዘለዎን እምበር በቲ ክግደሳ ይብለንን ክሻቐላ ይብለንን ክግደሳ ኣለዎን ክሻቐላ ይብለንን። ግን ኣነ ርግፀኛ እየ እቲ ዝምድና እንዳጠበቐ እንተደኣ ከይዱ ንሳትንን እቲ መርገፀን ከም ዝቕይራ ይኣምን ኣነ። ዶክተር ዘርኣይ እውን ብዛዕባ ልምዓት እውን ትዛረብ ዲኻ ነርካ ዓቕሚ ናይ ቀርኒ ኣፍሪቃ ዓቕሚ ናይ ኣፍሪቃ ብሓፈሻው ኣብዚ ናይ ምዕራብ ዜናታት እንተርኢና ዳርጋ እትፅቡቅ ነገር ናይ ኣፍሪቃ ኣይንሪኦን ኢና። ዳርጋ ኩለን ዘ ናይ ምዕራብ ትካላት ናይ ዜና ነቲ ሕማቅ ነገራቱ ሕማቅ ክኸውን ዝኽእል ከም ፖሊሲን ሒዘንኦ ፀኒሐን ኣብ ዚምባብዌ ከይድካ ነርካ ኣብ ካልእ ትካላት እውን ከም ኣማኻሪ ከም ኮንሰልታንት ኮይንካ ሰሪሕካ ኣፍሪቃ እንታይ ዓይነት ዓቕሚ ዘለዋ ብጠቕላላ እንታይ ክትለና ትኽእል? ኣፍሪካ ሓያል ብቁር ዓቕሚ ከም ዘለዋ ይፍለጥ። እቲ ዓቕሚ ናይ ሃብቲ ባህርያዊ ሃብቲ ጥራይ ዘይኮነ ናይ ደቂ ሰብ ሃብቲ እውን ኣሎ። ከም ዝብለካ ኣብ ዚምባብዌ ን4 ዓመት ዝኸውን ምሄረ ናይ ብሓቂ በላሕቲ ተምሃሮ ምሄረ እንተ ኮይነ ኣብ ዓዲ እንግሊዝ ኣሸሓት ዝኾኑ ተምሃሮ ምሄረ ስራታት ዝኾኑ ፒኤችዲ ሱፐርቫይዝ ገይረ። ስለዚ ብዙሓት ናይ ትምህርቲ ተመክሮ ኣለኒ ማለት እዩ። ከም ተምሃረ እውን ናብ ዓዲ ግሪክ ተማሃረ፣ ኣብ ኢትዮጵያ ተማሃረ፣ ኤርትራ ተማሃረ። ምናልባት ቶም ብርቱዓት ተምሃረ ዝብሎም ኣብ ኤርትራ ክምሃር ዝነበሩ ምሳይ ዝነበሩ ኤርትራውያን ስለዝኮነ ክኮን ይክእል ቀፂሉ ከዓ ኣብ ዚምባብዌ ዝረከቡ ተምሃሮ ናይ ብሓቂ ናይ ትምህርቲ ርፋን ዘለዎም ድልየት ዘለዎም ሕቶ ዝሓቱካ ግዱሳት በዚ ዓቕሚ ኣሎ። ፀገም ዘሎ ግን ነዚ ዘምሃርካዮ ምሁር ኣብ ግብሪ ክተውዕሎ ትኽእል ዶ ትጥቀመሉ ትኽእል ዶ ዓቕምለካ ዶ? ንሓንቲ ማኪና ሓንቲ ዘይታዊ ገዚእካ ንክትገዝኣ ብዙሕ ገንዘብ ካ ትምፅኣላ፣ ግን ክትጥቀመላ ኣለካ ድሕሪ ትጥቀመላ ነቲ ምሁር ከዓ ምሂርካ እንተ ኣብ ስራሕ ክተውዕሎ ዘይክኢል ከዓ ክስደድ እዩ። ንትምህርቲ ምስ ወፀ እውን ክተርፍ እዩ። ኣብኡ ዘሎ ተፀገም ንዕኡ ከመይ ጌርካ ኣብ ግብሪ ተውዕሎ እዩ። ምትሕባ ምስ ጎራብቲ ኣገዳሲ እዩ። እዚ ብኢትዮጵያ ዝመፀ ለውጢ ንሰለስተ ዓመት ንኩላሕና መጀመርያ ገሪምና እዩ። ካልኣይ ግዜ ከዓ ኣብ ኢትዮጵያ ብዙሕ ኢንፎርሜሽን ካብ ኢትዮጵያ ክንረክብ ስለዘኸና ናይ ኢትዮጵያ ቴሌቭዥን ኣነ ቅድማ ይርኢ ነ ናይ ኢትዮጵያ ዩቲብ ሳይሪኢ ነ ሕጂ ግን መዓልቲ መዓልቲ ይርኢ ኣለኹ። ክፉትነት ስለ ዘምፁ ፅቡቅ ነይሩ ክትብል ትኽእል። ግን ኣብዚ ሕጂ ዘሎ ኩነታት ካ ቅልውላው ሓድሽ ቅልውላው ተፈጢሮም ስለዘሎ የሻቅር እዩ። ስለዚ ምስ ኢትዮጵያን ምስ ካልኦት ጎራብትን ዘለና ርክብ ነትናህና ዓቕሚ የዕምሮ ዝብል እምነት እዩ ዘለኒ። ምስ ደገ ዘለና ርክብ ግን ክመሓየሻ ኣሎ ባህለ እያ ክመሓሻ ኣሎ ማለት እቲ ዝፀሓፍ ዘሎ ፅሑፋት ዝፀልሙና ገለመ ዝፀልሙና ኣለዉ። ግን ንዕኡ ከመይ ጌርካ ካ ትቃለሶ? መን ስለዝበልዎም እዮም ዘፀልሙና ዘለዉ? ኢትዮጵያ ስለዝበልዎም ድዮም ወይ ኤርትራውያን ስለዝበልዎም ድዮም? ንዕኡ ሲ
ከመይ ገርካ ኢኻ ክእርድሞ ከመይ ገርካ ተመሓይሾ ከም ሓድሽ ቃልሲ ዝሓቲ ኮይኑ ስምዓና እምበር ዓቕሚ ሳሎ ኣብ ኣፍሪካ ቀሊል ዓቕሚ ኣይኮነን፣ ናይ ምሁር ዓቕሚ እውን ከም ቀደም ኣይኮነን። ኣብ ኢትዮጵያ ብዙሓት ሓኻይም፣ ኣብ ዝምባቦ ብዙሓት ሓኻይም። ኣነ ዝዝክር ዘማናታት ዝምባቦ ከይድ ከለኹ እቲ ዩኒቨርሲቲ ዓቕሚ ነበሮን። ኢሮፕያን ዩኒየን ኢንጂነሪንግ ዲፓርትመንት ከፊቶምሎም፣ ቨተነሪ ዲፓርትመንት ከፊቶምሎም፣ ሜዲካል ስኩል ከፊቶምሎም። እቲ ናይ ዝዓዱ መንግስቲ ነቶም ፀለምቲ ቴክኒሽን ስትራይክ ክኾኑ እዩ ዝምህሮም ነሩ። ሓን ናይ ቴክኒካል ለበል ነርዎም፣ ግን ናይ ምሁራት ዓቕሚ ነበሮም። ንኣብነት ላቦራቶሪ ተኺሎምሎም ነቲ ላቦራቶሪ ክንቀሳቅሱ ኣይክእሉን እዮም። ሕጂ ግን ዝምባቦ ብዙሓት ምሁራት ኣለዎ። ብዙሓት ዝምባቦን ካብ ዝዓዲ ኣለዉ ተሰዲዶም ማለት እዩ። ነዚ እቲ ፀገም ዘሎ ናይ ኣፍሪቃ እንታይ እዩ? ናይ ምሁራት ዓቕሚ ምፍራይ ዘይኮነስ ነቶም ዝምሃርካዮም ኣብ ሃገር ንክፀንዑ ናይ ምዕቃብ ክእለት እዩ ፀገም ኮይኑ ዘሎ። ንዕኡ ከዓ ኣነ መልሲ ብለይን ፖለቲካ ሕቶ እዩ። እዚኣ ሕቶ እዚኣ ኣገዳሲት ሕቶ እያ። ዶክተር ተኸስተ እንታይ ርእቶላት ካብዚኣ? ምስኣ ትኸይድ እቲ ዝምድና ፅቡቅ ኮይኑ ውሽጣዊ ልምዓትካ ከዓ ክሕይል ኣሎ። ሕጂ ሓደ ካብቲ ዶክተር ዘርኣይ ዝጠቐሶ ምሁራትካ ክትዕቅብ ክትክእል፣ ንዖም ግን ምእንቲ ክዕቀቡ ከዓ ናይ ስራሕ ዕድላት ናይ ምፍጣር፣ ናይ ፋብሪካታት፣ ናይ ሕርሻ ልምዓታት ከምኡ ዝኣመሳሰለ ዕድላት ኣብ ኤርትራ ክፍጠር ፃዕሪ ምክያድ እዩ። ብመንግስቲ እዚ ክስራሓሉ ዘለዎ ነገር ኮይኑ ስማዓኒ ክሳዕ ሕጂ ኩሉ ዝኣምነሉ እዩ። እቲ ዕድላት እንዳተኸልፈ እንዲ ፀኒሑ ታ ሕጂ ተስፋ ዝገበርናላ ድማ ካብ 2018 ንነጀው ሕጂስ ኩነታት ክርህ እዩ ክመሓየሽ እዩ። ኣብኡ እንዲናኣቲና ኣጋጣሚ ድማ እዛ ናይ ወያነ ኩናት መፅያ ሕጂ ተስፋ ገብር ናብቲ ናይ ልምዓት ክንኣቱ ሕጂ ዞባዊ ዝምድናታትን ምትሕብባርን ክንብል ከለና ንሕና ከዓ እንታይ ክነቐርብ ኢና? እንተዘይኮይኑ ግን መራገፊ ጥራሕ ክንከውን ኢና። ስለዚ ናህና ዓቕሚ እውን ሓፍ ኣቢልና ብማዕረ ወይ ብዝያዳ ምስኣቶም ኣብ ንግድን ኣብ ካልእ ንጥፈታትን ክንዋሳእ ክንክእል ይግባአና። ፅቡቅቲ ነገርታትኩም ፅቡቅቲ ርእቶን ኣብዚ ዝሓለፈ ናብ ምዝዛም ገፃይ ስለዝኸይ ዘለኹ እየ። ኣብ ዝሓለፈ ቃል ማሕተት ፕረዚደንት ኢሳያስ ኣፈወርቂ ናብ መወዳእታ ክተት ኢሉ ነይሩ። ክተት ብወፍሪ ዜናዊ ስራሓት ፖለቲካዊ ንቕሓትን ሕጂ እንታይ ማለት እየ? ብ91 ናፅነት ሃንደበት መፂኡ ኣይተፀብናን ብዙሕ ሰብ እውን ኣብዚ ከምትሉ ፀኒሕኩም። ሕጂ ብዙሓት ሰባት ዓድና ክንከይድ ደሊና ግን ኣይተቀራርብና፣ ቁሩብ ሰሊ ክንእክብ ኢና፣ ገለ ክንሕዝ ኢና፣ ሃንደበት መፂና። ሕጂ እውን እዚ ዞባ ቀርኒ ኣፍሪቃ ናብ ሓድሽ መዋእል ስለንኣቱ ዘለና ሓድሽ ናይ ቁጠባ ሃዋህው መፂኡ ናይ ኢንቨስትመንት ኦፖርቹኒቲ እውን ኣሎ። እቲ ዓቕሚ ከምዚ ክልቲኣትኩም ትብሎ ፅናሕኩም ዓቕሚ ናይ ኣፍሪቃ መወዳእታ ይብሉን ክንዳሎ ክንክእል ኣለና እዩ እቲ መልእኽቲ። ብኩሉ ናይ ስራሕ ዕድላት ክፍጠር ክኽእል ኣሎ፣ መንግስቲ ንዑ ከጣጥዕ ክኽእል ኣሎ፣ ሰብ ኣብ ዓዱ ክነብር ክኽእል ኣሎ። ንፁር መልእኽቲ እዩ። ግን ምዚ ምትእሳር ዓለም ናይ ውድድር ዓለም ኢና ዘለና። እዘን ምዕራባውያን ሃገራት ዝበሃላ፣ እዘን ዲፕ ስቴት ዝበሃላ ኣፍሪቃ ርግእቲ ኮይና ክትነብር ተኽእለሎ ብ ክንዛዝም እየ ደልየ ዘለኹ። እንታይ ርእቶኹም ብኣኻ ክጅምር ዶክተር ተኸስተ ድሓናብ ዶክተር ዝርኣይ ክኸይድ? ኣነ ምናልባት ተፃብኦ ክህሉ ይኽእል እንድዩ፣ ግን ብዙሕ ኣብኡ ካብ ንጥምት እዚአን ኮ ክንምዕብል ኣይደልያንያ እየን ክፅፍለቓና እየን ኮ ዝደልያ ከምዚ ካብ ንብል ናብቲ ኣወንታዊ ንለውጦ ሞ ብፃዕርና ሪኮግኒሽን ንርከብ። ሕጂ ኣብ ኣፍሪቃ ስኒ ትሕብነካ ሃገር ዘየላ ኮይና እዚ ሃገር እዚኣ ኮ ካብ ፖቨርቲ ወፅያ ብሬክ ስሩ ገይራ እኳ ገለ ትብል የለን። ንሕና ብዙሕ ተስፋ ነሩና፣ ብዙሕ እውን ጠመተ ነሩና። ስለዚ ኣነት ዕዮ ገዛና ባዕልና ንስራሕ። ኤርትራውያን ጥራሕ ሲ ብዙሓት ኢንቨስት ክገብሩ ዝኽእሉ ብዙሕ ፍልጠት ሒዞም ክኸዱ ዝኽእሉ ንኤርትራ ብውሕዱ ገዛ እኳ ክሰርሑ ዝኽእሉ እሞ እቲ ገዛ ክሰርሕ ከሎ እቲ ነዳቃይ ካርፔንተር ገለታት እውን መጀመሪ ክኸውን ዝኽእል ሕጂ ኣብዚ ድሕሪ ተሰብረሉ ኮንካ ኮንስትራክሽን ሌድ ሪካቨሪ እዮም ዝብሉ ሪሴሽን ድሕሪ ኣትያ ሓንቲ ዓዲ ኮንስትራክሽን ሌድ ሪካቨሪ። ምክንያቱ ህንፃ ንኩሉ የስርሖ ንኤሌክትሪሽያን የስርሖ ኣቑሑት ገዛ ዝሰርሕ የስርሖ
ንኹሉ በብዓይነቱ ስለዚ ንሕና ኣብኡ እንድሕር ደኣ ብፃዕርና ነፊዕና እሞ ኣብ ልምዓት ገፅና ከድና ዝዓግተና ሓይሊ የለን እየ ዝብል ኣነ ዶክተር ዘርአ እንታይ ነጥቢ ኣብዚኣ ነጥቢ እዚኣ እንታይ ርእቶ ኣለካ እቲ ዝለዓልካዮ እ ውድድር ዝበልካዮ ሓቶኒ ውድድር ንጉር እዩ ነቲ ውድድር ግን ዓለምለካዊ ሕግታት ኣለዉ ዝቆፃፀርዎ ንኣብነት እንተደ ሓንቲ ነገር ምሂዝካ እዚ ፔተንሲ ዝበሃል ኣሎ እንተደ ሓደ ሰብ ብዘይግቡእ ስዒርካ ኣብየት ትብለሉ መንገድታት ኣሎ እዚ ውድድር ከዓ ሓብጂ ዚ ኮቪድ ሕማም ዘለዎ እዋን ከማ ንሪኦ ኣለና እዚ ኮቪድ 19 ኣየናይ ቫክሲን ይዝሓሸ ኣየነይቲ ሃገር እያ ዝበለፀ ተኸላኺላ ኣብ ኤርትራ ንዝረኣኽዎ ምስቲ ዘለዉ ስን ዓቕሚ ዘገርም ምክልኻል እዩ ተገይሩ ክበሃል ከዓ ግን እዚ ናይ ኮቪድ ሕማም መወዳእታ ዝበፂሑ ማለት ኣይኮነን ኣብ ደገ ዘለዉ ኤርትራውያን እድላያትና ናይ ክትባት እድል ኣለና ግን ኣንፃር ክትባት ከዓ ወፈራ ኣሎ ነዘይ ኣንፃር ክትባት ዝግበር ወፈራ ኤርትራውያን ክቕበልዎ የብሎምን ዝብል መልእኽቲ ክመሓላለፍ ፈትዩ ኣጋጣሚ ኮይኑ ኣነ ተኸቲበ ሕጂ ኣስትራዘኔካ ተኸቲበ ብዛዕባ ኣስትራዘኔካ ብዙሕ ተዘሪብ እዩ 4 ሰባት ኣብ 1 ሚልዮን ሓሚሞም ተባሂሉስ ካብ 2,000 ዝመትሉ ሕማም ጠጠው ኢልካ ክትቅበሎ ዘየድሊ ባህላ እየ ነቲ ኣብ ኤርትራ ዝካየድ ወፈራ ከዓ ንሕግዞ ክንተሓባበሮ ኣድላይ ባህላ እየ ኣብዚ ኣጋጣሚ እዚ ፍረንድስ ፈርድ ሓደ ነዚ ወፈራ ዝኸውን ሓጉዝኒ ዝብል ጎፋንድሚ ስታይ ኣለና ስለዚ ዘይትፈልጥዎ ተለኹም እንደገና ሕጂ እውን ብፅሕዎ ናሕና ወብሳይት ስለዚ ሲ ኤርትራውያን እንተ ተሓባቢርና ነቲ ዘሎ ኩነታት ክንቋፅሮ ንኽእል ኢና ግን ዓቕምናን ህምቀትና ንካ ክነለለ ኣለና መጀመር ህምቀትካ ንክዘለለካ ዓቕሚ ክትፈጥር ኣይትኽእልኒ ኢኻ ጌጋካ ንዘፈሊጥካ ጌጋካ ንዘይኣሪምካ ክትመሓየሽ ኣይትኽእልኒ ኢኻ ብዛዕባ እዚ ናይ ደገ ሓይልታት ፀልኡና እዮም ዝበሃል ፐርሰፕሽን ኮምፕሌክስ ካ ሕዘና ዓቂ እዩ ከም ፀሊም ኣብ ኤውሮጳ ኣሜሪካን ከምቶም መሓዙካ ኣይትምዕብልኒ ኢኻ ከምቶም መሓዙካ ናብ ላዕሊ ትድይብኒ ኢኻ ንፈልጦ ኢና ኮይኑ ግን እንተ ሰሪሕካ እንተ ታጢርካ ክትዕወት ትኽእል ኢኻ እሱ እቲ መልእኽቲ ክነመሓልፈ ደሊ ፅቡቅ ንፁ መልእኽቲ እዩ ስለዚ ኣዕሮቕቲ ንፈጥር ክንክእል ኣለና ኩነታት ቀድሚ ኣፍሪቃ ናብ ዝሓሸ እዩ ዝኸይድ ዘሎ ስለዚ ብሓንሳብ ሓቢርካ ቁጠባካ ኣዕቢኻ ሞያዊ ዓቕሚ ዝዓጠቐ ኣብ ዓዱ ኮፍ ኢሉ ክሰርሓሉ ዝኽእል ናይ ሓባር ስራሕ ኣውፂኢና ክንሰርሕ ኣለና ይቲ መልእኽቲ ወትሩ ንኩሉ ድልዋት ኣብዚ መበ 30 ዓመት ፅምብል ናፅነት ኤርትራ ምስ ክልቲኣትኩም ንገብሩ ፀናሕና ዓውደ ዘተ ኣዝዩ መሃር እዩ ንሕና ብወገድና ኣዚ ናይና ታንጢናኢና ፀኒሕና ካብቲ ነዊሕ ዓመታት ስራሕኩምዎ ክተካፍሎና ካብ ተመክሮኩም ክንመሃረሉ ንክእል ነጥብታት ብዙሕ ኢና ወሲድና ዘለና ብጋጣሚ መበ 30 ዓመት ፅምብል ናፅነት ስለንገብሮ ዘለና ንህዝብና ኣብ ውሽጥና ወፃእን ብጋጣሚ ፅምብል ናፅነት እንታይ መልእኽቲኩም ትሕልፉ ደልዩ እቲ ዕድል ንዓካትኩም ክበኩም ኒ ኣብ መድባተይ ክዓፅ ዶክተር ተኸስ በዓ ክጅምር ኣነ ንህዝቢ ኤርትራ ዮሃና ን30 ዓመት ነፃነት ተብፅሓካ ካብ ነፃነት ዝዓቢ የለን ሕጂ ከዓ ካብ ሕጂ ንንኦ ብቁጠባ ሓፍ ኢሉ ኣብዝሓሸ ኩነታት ክርከብ ንዝመፅእ 30 ዓመት ምዕብልቲ ኤርትራ ክርኢ ተስፋ ገብር ፅቡቅ ዶክተር ዘርኣይ ዳምነት ንህዝቢ ኤርትራ ዘላ ዓቅልኻን ተፃዋርነትን ልዕ 30 ዓመት ነፃነት ረክብ ክኢልካ ዝሓለፈ ዓመታት ዝሓለፈ ፀገማት እውን ተፃዊርካ ዓቅሊ ጌርካ ኣብዚ ደረጃ በፂሕካ ኣለካ
ንዝመፅእ ዘሎ ሽግር ንምፅዋር ከዓ ዝሓሸ ኩነታት ንምፍጣር ካብ ቀደም ዝወረስናዮ ፍቅርን ምክኣልን ይቅረ ምባሃልን ለሚድካ ከም ቀደም ካቐፅል ዓወት ዘይተርፍ እዩ ሰላምን ፍቅርን ካብ ክኸውን ተስፋ ገብር። ንሕና ውን ቦግና ኣዝና ኢና ነመስግነኩም ኣብዚ ክልተ መዓልትታት ዝገበርና ዓውደ ዘተ ኣብ ምምፃእ ናፅነትን ዝነበረ ተመክሮን ኣብ ምዕቃብ ናፅነት ዝነበረ ኣፍልጦን ተመክሮኹምን ኣካፊልኩምና ኣብዚ ኤርትራን ዓለምናን ብሽም ኤምባሲ ሚድያ ብሽም ኩሎም ተኸታተልቲ የመስግነኩም። ንሕና ውን ካብዚ ነጥብታት ሰማዕኹ ኣነ ብወገነይ እውን ክምለሰኩም እየ ኣብ ዝተፈላለዩ ኣርእስታት ክዘራርብ ደልየ ምስ ዶክተር ተኸስተ ምስ ዶክተር ዘርኣይ ካብቲ ሰነዳት ካብ ስእልታትኩም ድማ ከተካፍሉና ኣብዚ ነዚ ምሳይ ዘለዎን ደይ መክሓተኩም ክምለሰኩም እየ ሞኒ ብሽም ኩሎም ተኸታተልቲ ኤምባሲ ሚድያን ኣባላትን እንኳዕ ናብ መበል 3 ዓመት ፅምብል ናፅነት ኣብፅሓኩም ኒልና ፅቡቅ ዝኸበርክን ዝኸበርኩምን እዚ ኤርትራን ዓለምናን ናብ ትሕቲ ዝብል ኣርእስቲ ክፋል ኤምባሲ ሚድያ ምስ ገዳይም ኣባላት ናይ ፍረንድስ ኦፍ ኤርትራ ናይ ራይስ ዶክተር ተኸስተ ገብራይ ዶክተር ዘርኣይ ወልደ ሂወት ካብ ዝዓዲ እንግሊዝ ክንገብሮ ፀናሕና ምስ ዕለት ካብ ዕለት 18 ግንቦት ጀሚሩ ካብ 24 ግንቦት ዝኸይድ ዘሎ ዝተፈላለዩ መደባት ሒዝና ኣብዚ ክንቀርብ ኢና ፀኒሕና ካልእ መደባት እውን ኣለና። ስለዚ ናብ ኤምባሲ ሚድያ ኣት ኤርትራን ኤምባሲ ዩኬ ዶት ኦርግ ርእቶታትኩም እቶታትኩም ፅሓፉና ከምቲ ኣቅድማ ቢልና ክንገልፆ ፀናሕና እውን ካብ ዕለት 22 ግንቦት ጀሚሩ 23 ባዕሊኡ እውን 24 ግንቦት ኣገልግሎት ቴሌቭዥን ኤርትራ ድምፂ ሓፋሽ ኤርትራ በዚ መስመር እውን ብኤምባሲ ሚድያ ብዩቱብ ቻነል ብፌስቡክ ከምኡውን ኤሪ ኤክስፕረስ ሚድያ ኣብ ማሕበራዊ ሚድያ ንፅምብል መበል 30 ዓመት ንህዝቢ ኤርትራ ኣብ ምምፃእ ናፅነትን ኣብ ምዕቃብ ናፅነትን ዝተፃወቶ ታራ ዘንፀባርቕ መደባት ኢና ሒዝናልኩም ክንቀርብ ተኸታተሉ። ድሃይኩም ኣይተትፉ ምክታልኩም ድማ ኣይትቋርፁ ካብዚ ካብ ስቱድዮ ሰላም።